አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ንመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ካብ መውፅዓ ዛምሸ እዚኣ ድማ ባርከልና ንፀሞ ዘለና ፆም ድማ አምላክና ስኻ ትሪኦ ስኻ ትቕበሎ ፆሙን ጸሎትን ስባእየን ግበረልና ብእምነት ተመሊእና ብመንፈስ ቅዱስካ ተመሪሕና ክንፀመሞ ኣብዚ በረኸት ሰላም ኣብ ሰማይ ድማ ህይወት ዘለዓለማውነት ክንረኽበሉ ስኻ ሓግዘና እፀሙ ዝኣምላኽና ህይወትና ዝልውጥ መገድና ዘቕንዕ ናብ ንስሓ ኣብቂሑ ናብ ቅዱስ ስጋኻን ክቡር ደምካን ዘፀንብር ግበረልና ናብቶም እዚ ጉባኤ እዚ ጉባኤ ቅዱሳን ግበረልና ነዞም ኩሎም ኣብ ዘለው ድማ እግዚአብሔር አምላክና ሕቶኦም ዝምልስ ንምድራዊ በረኸት ንሰማያዊ ህይወት ግበረሎም ሰላም ጀሚርካ ሰላም ድማ ፈጽመና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካኒ ገጋና ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት ዕሉዋን ሳይርጎ ሕፃናት በበስምክሙ ኩኑ ፍትሓኑን ጻሕነ ይረስየንስ ኩሉዋን ሰማያት ዚዮ መሃረነ ክርስቶስ መል 12 ዚዮ መሃረነ ክርስቶስ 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 كمون بنت اجزتنا مريم مهرنا كرسوس مال 12 بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم كرسوس بنت اجزتنا مريم مهرنا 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 كرسوس ናይ ምስጋና ጸሎት እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቕረ በሃሊ እግዚኣብሔር ኣቦን ጎይትና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናኒ ኣሊውና ነቕሪብና ተቐቢልና ተማዕቅብና ናጽነና ክሳዕ እዛ ሰዓት እዚኣ እውን ኣብፅሕና እዩ እጁም በዛ ቅዱስ ስዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚአብሔር ኣምላኽና ንልሙን ኣለና ኦ ጎይታና እግዚአብሔር ኩሉ እትሕዛቡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘለዳእኻናን ዝሓለኻናን ናባኻ እውን ስለ ዝቐረብካናን ተቐበልካናን ስለ ዘቆብካናን ዘጥናዕካናን ክሳዕ እዛ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና ኦ ጎይታ ይቕረ በለልና መፍቀር ሰብ ስለ ዝንልምነካ ኣለና ካብ ምሕረትካ እውን ደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ህቡእን ግብርን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ፀላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዝርያ ዘብዘብ ዘለናዮ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነኒ ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ካብ መኸብ ኩሉ ክፉእ ኣድሕነና ባልሃና እምበርና ፈተና ኣይተእትወና ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሚን ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብሔርኻ ኣበሳይ ደምስስ ኣበሳይ ካብ ኣበሳይ አንጽሐኒ ካብ ኣበሳይ አንጽሐኒ ካብ ኃጢአተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹም ኃጢአተይ ኩሉ ግዜ ብቅድመ እዩ ብዘረባኻ ጻድቕ ትፍርድኻ ንጹህንካ ትርከብ ሰኣነ ንዓኻ ጥራይ በደልኩ ኣብ ቅድሜኻ ከይገበርኩ ነብ ኣበሳ ተወለድኩ ናይ ካብ ኃጢአት ጠነሰተኒ ንሓቂ ኣብ ውሽጢኻ ትደልዩ ኣብ ሕውን ጥበብ መሃረኒ ምንቲ ክፀርሱ ስምዕ ዛጽርየኒ ካብ በረድ ክጽዕሎ ጸበኒ ተንዝቐጥቀጥካየን ኣጽምቲ ሕጐሳስ ባህታን ሓጐሰን ኣስማዓኒ ገጽካ ኣብ ኃጢአተይ ከብሎ
نبزل عبسا وندمس سوا عملاق طوري لب فطر الله يصنع منفس كاوش تحدث كابجز كاي دربين نحجس من دخان كامل سلي بفقادنيا منفس وندق فني ما قد خان مفرس خمرة مية حتى أنا بخم لسه يوم عملاق مدحني كابد هذا ما نقفن نساني صدق هذا الكتب يا قويتاي أفاي مسجانا خنا جرس خنا فريق كفت مسوعات بها بلا كان انت زي كونس مقرب كل كانره مسوعات مرارة يتبقوني خام مسوعات أملاق سور منفسي وأملاق يسورون كت اللي بعيتون عني خانت شيم سجى خاصة نايقبر الله مكاتيات يرسالة مولدا شو مسوات صرك بزحر مسوات بملء مسوات بحك بلكاي شو عم مسوي خارح قرب الكايم هالليلويا صلاة جزيرة قاسم كرسون قسين أملاقين مسكانا قرب له حتياتيك حد قال لك إلمنا دكتور صقاب مزامرات عدلنا بليز. نبتي خير له نبتي ناي سبيكر حاجة زي ده اليوم مسابقة الله اوكي alright. اوكي مزمور 130 أبيل مزمور 131 عين علم 132 هيوت 133 ممهر سارة 134 بروفيسور كفلاي 137 رزنت 138 أباقشي 141 أبي مرقيتا 142 أبي تولد 142 146 أنا هو صدقي 147 هيوت 148 نباخم أبي مرقيتا نباخشم مزمور 148 هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል ይግርሙ ብልዕሊ ሰማያትን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርና አልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل ونصبه نبره منفس قدس ما نبره نتمسك እግዚአብሔር ከይራእዩ ሞት ከም ዘይርእ بمنفس قدس ተገሊጹሉ ነበረ بمنفس ቃና ቤተ መቅደስ መጽ ወለድነቱ ኢየሱስ ህፃን ከም ጽራተ ገብሩሉ ምስዓተው ስሞን ድማ አብይ ደሓቆፎ ንኣምላኹን ከም ዝናበለ ባረኾ ወጎይታይን ትናዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮም ድሓንካ ዓይንተይ ካብ ራእያስ ሕጂ ከም ተሰራበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላክ ይሁን ኦ ጎይታ ይፋበነ ኦ ክርስቶስ አምላክና ምሴራ አባኻን መንፈስ ቅዱስን ለምን ኩሉ ሰዓን ይሰግደል ካሎና አሜን አሜን ክልታ ጸሎት አቤት ወልድ
رأيكم الله. ما بهم أقربوا أبهم تمام. أكيد كي أوكي نعم أوكي. سبحان الله والنفس قدوس مواسب زي ودا آبل آيفون لكم أتهم دلهم آبل آيفون ميتهم دلهم أنا بنهم وعدكم دحين دوعدكم بالرية هلو هلا أكسلي هر أنا تي أخنبه ذات رئة لهم مواسب زي ودا حر موال سب زي ودا علم زي أخ أنا زال علم جنبر إنك زخونسي نفسي نطف زخونة مخنيات محلو كنيرو جينك إتي تيوف زخونة تقباركن اتحمى كين أب قدمي يتحق أنيامس زقلولو أب قيرات هاتيات تساتحكي أب أتشللتنت كيدان تغاخي كلوخي انتاي إيو إتي اتهبيو ملسي وكرستس أملاخي بتأزيو زفرحن زرعدن السجد نزال ألم فردخا خقبل بيتي ملكوتاوي نتبرق برهانكا انكتكت الله أنا حسم دنس أب عراتي دك إسازله أب هوتيون زي قدس خونكم نايتي تقبل كارت أبنت بمفسد أفلبي إنا وقعكم وأملخ أنا جبنني أيه أمو يقرب للي إبل الله يزن وزلفن ولا ألم ألم أمين ونصحت دنجل عين عالم سلام كما يمسيهم ونصحت دنجل ناب بارياخي اتقلت افتل الرديئتكي زرقحي نتي أب حلنا أنا خم عبل زقلابت كفاء حسابك كبانا أرحقيو نتا حممت نفسي بخنتنت أزيا هلواتا تفيقوا ألو أمو ناب صلوتن من قاحن أبقسيا مخنياتو نسخي كعاليتن محرت اتلمني آلايت عد إخي عدم ميجي هو نقسين عملاخين كويتين إيسوس كريستوس فا
إخي كبرنا أملاخ يكون مشهد ወጎይታ በዛሊ እዚኣና ዓሙ ሂወት ቴንኪ መምህሮም ኩልኩም ከመይ ኣምሲኹም ኦጌታ በዛሊት እዚኣና ዓሙ ብዘይ ሓጢኣት ክንሓድር ሃልወና ወኣምላኻ ቦታትና ንስኻ ብርኹ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦጌታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና عينتي كلنا عخا يتصبي اللوا نسخها أب وانو مقبي اتهبهم أو أملخنا المدهنين أو تصفى كل وسنات مدرد سمعنا وقيتا نسخها إخا خبتي عليت زي نزل العالم تدحننا تعبنا آمين وقيتا بروخيخا أمو فردخا محارني وقيتا حقنتك بروخيخا أمو كبرخا أبرها لي وقيتا محرتك نزل العالم ينبر وقيتا نعي نتكبر إيدك كولدو نولدو معغوبي سلازخونك أيتنسأغني أوغيتا نعاها بديلي إمو محارنن نفسي أدحنن نابركو اتسلي علىخو أوغيتا أباخا توكيلي علىخو مو أدحنني فقعتك كبرن سوري فقدك كجبر كا محرني نسخة أملاخين في الفري هيوت إخام ببرهانك دما إنا برهان نري محرتك نبتم زفلتوخا كبرخا خانب قناعات لبي تمسا تسقام برختن مسقانان بحق إناتكايم أو قدم عالم زنبركا نزل عالم التنبر زلخان أبون ودن منفس قدسن نعخا مسقانا وداسين إقباء قرمان إقباء لو من كل ساعة نزل عالم أمين ولعول قويتا بأخا مؤمن ننسمكا مزمارن سنة إمو محرد كان أبس تصبح حقنات كادما ليتي انزتو زنا هللويا أمين آمين هللويا وداسي سلوس قدس آمين أوسلس قدس محرنا أوسلس قدس محرنا أوسلس قدس محرنا أوغويتا حتياتنا حدقلنا أوغويتا بدلنا يتسبسبلنا أوغويتا أوسانا يقربلنا أوغويتا نحمات صغاب صحيا مومن تتقدس سمكا الكافة والسم أوغويتا نتم زموتو أبوتاتنا نديتاتنا نحواتنا نحاتنا كعنفسا معرفة أوخاب حتيات نسوسخون كاغويتا محرنا أوخاب حتيات نسوسخون كاغويتا ردعنا لمانا نخا تقبلنا كبرن مسكانان تفصل معارقن قدسنا نعخاي قبا أمين أغويتا محرنا أغويتا بارخنا أغويتا بقعات قبرنا مسكانا خمزيلنا خنسلف سمايات نبرا بونا سمكاي قدس من قصرات مصاب فاري كان تاب سمايكم دمان دريخون إعلات انجيرانا لما هبنا نحنا نزبدلنا بدلهم كم زحدقنا لهم بدلنا عبسانا دقلنا كفاد احنا النمبر أفتنا يتأتونا من قصن حيلن كبرن نزل علمنات كائما أمين أوزتي مريم بناي قدس جبريل ملا سلام لك لخو حلنا غدن قليخي سقاخون دن قليخ هذا جابير صواعد قويتا سراوي سلام لك لخو نسخك عن السبرغتي غفرك رسغم برغم تسقا جابير مساقيو أوفست الدسبل كحات يتناصر يلنا نفتو ودغي يسكر ساسمنتانا محرات لمن لنا أمين مسقانا قدست دنقل مريم أمام سارة ممر سارة هراي ممهر سلام ቤተሰብ መድኃኔዓለም ከመይ ወይንኩም ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ጊዜ ድንግል ዝኾንኪ
ወላዲት አምላክ አደ ክርስቶስ ሰላም ንብለኪ ምንቲ ኃጢአትና ካህድገልና ናብ ፍቁር ወድኺ ጸሎትና አርግልና ኢየሱስ ክርስቶስ አምላክና ዝወለድክና ቅድስት ድንግል ሰላም ንብለኪ ንኃጢአት ነፍስና ሃዲጉ ክምህረና ናብ ጎይታ ለምንልና ወቅድስት ድንግል ማርያም ወላዲት አምላክ ንዘርኢ ሰብ እምንቲ አማላዲት ናብ ወድኽ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ኦናይ ሐቂ ንግስቲ ድንግል ሰላም ንብለኪ ኦና ማሌን ለአምላክና ዝወለድክና ኩርዓት ዘርእና ሰላምታ ነቅርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተአመነት አማላዲት ኃጢአትና ምንቲ ካህድገልና ተዘከርና መተው ጸሎት ሃይማኖት ፍሮይኒ ኦ አዲ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲት አምላኽ መድሕን ዓለም ስለ ዘወለድክና መጺኡ ከዓ ንነፍስና ስለ ዘድሓነና ነመስግነኪ ወጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት አኽሊሎም ንጻድቃን እልልተኦም ንቤተ ክርስቲያን ጽንዓት ንኃጢአት ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮ ወጌታ መሐርና ወጌታ መሐርና ወጌታ ባርኸና አሜን። ጸሎት ሃይማኖት ማን ያተዋሂባ ጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን የለኹም እንዲኹም አለና ባሽ አይሰማኩም ኦኬ አራ ክሪያላይሶን
Krealaison, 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 krealaison. krealaison, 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 krealaison. krealaison, krealaison. Krealaison, krealaison. ቅዱስ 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 መዓዛ هراي يديكون حاول ممر حاول እሺ ቅዱስ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እተምልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽና ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ኦ ኣምላኽና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትን ብዘይድሌትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም ምሕረትካ እምበር ከም በደልና ቁርብ ልዕላ ብለለይ ተኽልሓወይ መምህር ተኽልሓወይ ኦኬ ምሕረትካ ደኣ እምበር ከም ተግባርና ኣይኹን ኣሜን ይቐኒለይ ምሕረትካ ኣምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ምጣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንቅሳና ንድገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢልማ ኣምየን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብርኹ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቐና ንሕደገልና ኦ ኣምላኽ ብሰላም ክንሓድር ሰላማዊት ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፅሕ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራይን ትመፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃይቦት መንፈስ ቅዱስን ምስጋና ይግባኣካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ወጎይታ መሓረና ሕረትካውን ኣብዛሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊዕ ተገይስን ብዙሕ ምሕረትን ብሰንማያት ተመልኣኻ ርሕሩሕን ነቶም ኣነ ዝቐደመዮም ሓጢተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምትፅበዮም ዘሎ ሰብሰባ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርዳእና ህልውናን ክንዕቀብ ብቅዱሳን መላእኽቲ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንቅሳና ንድግል ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ዘለዓለም ናትካ ኢልማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕናኸ ድንግል ኢኺ ስጋኸ እውን ድንግል ኢኺ
أدي جابير توا بيتا سراوي سلام لك الله مسخي كاب أنس برفتي خي فركر صوم برفي وملت تسجع جابير مساقي وفسيت دسولكي تياتنا سريلنا نفت ودخي يسوع كريستوس من تانا رات لمن لنا أمين كبرن أشجعنا أن أملاك يكون جابير يقبل له ስለ ቃላት እግዚአብሔር ዝተመስገነ ይኹን ተጸለየ ጸሎት ኣብ ቅድሚ እግዚአብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና ኩልኹም ነዚ ቅዱስ ቤተ ክርስቲያን ትህቦ ኣገልግሎት ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ትከታተሉ ዘለኹም ልዑለ ባህሪ ፈጣሪና ክሳብ ሰዓት ዝብዳሕነ ሰላም ዓቂቡ እዚ ቅዱስ ኣገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ክብሪ ምስጋና ንዑ ይኹን ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም ብሞት ስጋን ዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ራይ ሎሚ ከም ፈቃድ እግዚኣብሔር ንሪኦ መልእኽቲ ሃዋርያ ቅዱስ ጳውሎስ ናብ ገላትያ ምዕራፍ 4 እዩ ሰለስተ ኣርእስታት ኣለዎ በቲ ብኢድና ዘሎ መጽሓፍ ቅዱስ ማለት እዩ ቀዳማይ ካብ 1 ክሳብ 7 ደቂ እግዚኣብሔር ዝብል እዩ ካልኣይ ካብ 8 ክሳብ 20 ሓልዮት ጳውሎስ ብዛዕባ ሰብ ገላትያ ዝብል ካብ 21 ክሳብ 31 ከዓ ምሳሌ ኣጋርን ሳራን እዩ ዝብል ስለዚ ንኸነንብብ ዝጥዕመና ግዜ ምልክት ግበሩለይ እሞ ንኸተንብቡ ንኸተንብባ ዝጥዕም ግዜ ዘለኩም ዘለክን أنا اللي خبنا ኣርያዴና ኣይና ኣለም ካብ 1 ክሳብ 7 ደቂ እግዚኣብሔር ዝብል ዘሎ ሃብትና ረዘነት ካብ 8 ክሳብ 20 ሓልዮት ጳውሎስ ናብ ሰብ ገላትያ ዝብል ዘሎ ኣራይ ተሳልሰይቲ ካብ 21 ክሳብ 31 ሃብትና ሙሉ ኣራይ ቀፅላ ዴና ኣይና ኣለም إيش حراك أنا تقصد أنا جنا قبل الله وراسي بزمن كل عنته خلو ويتا خلو كنسو كساعة أبو أوزن دولا جزء تحتي سب حدرن مجبتن يو أمبر نسو باريان ببينو يبلومن نسون باريان ببينو يبلومن كم أول نحنا قلعو خلنا عب تحتي مهرة والعنت علم باروت كنا نبرنا ملعت زمن مسمت أجنا نتم تحت حق زلو تشيا يطو مئنتي خوصهم نحناون ولدنت مئنت خنركبسي أملاخ نزي أب خاب سبيتي التولدة تحتي حقون زخنة ودو لأخو ولد سلا زخنكم كأ أملاخ نتي أبا أبو إلهم زصوع منفس ودو ناب لبنا لأخو دقيم دحرزي ولد أمبر بارع أيكون كان ولد كاب كون كاجنا بخرصص وراسي أملاخ إخا الله إخا آمين قال هو يسمع لنا سلام كم يمسيكم غلاطيا عرف 4 قطر شمونته حالية باولوس بزعبا سب غلاطيا جناخ جزء تين أملاخ كيف لتكم وخلوكم باروت بتوم كاب بحريوم أمالختي زي كونو كونكم حجر أملاخ مسفلتكم ومناداون نسو مسفلتكم كميلكم نابت حماقن دخان مهرو والعنات كان بحدش تملوسو علوكم كان بحدش وين كابتا مجمرتا حيزكمو
ሒዝኩም ባሮት ክትኮኑ ትደልዩ ኣለኹም። መዓልታትን ኣዋርሕን ግዜታትን ዓመታትን ትሕሉ ኣለኹም። ኣባኻትኩም ምናልባሽ ንኸንቱ ፅዒረ ከይከውን ብዛዕባኹም እፈርህ ኣለኹ። ኣሕዋተይ ከምቲ ኣነ ከማኻትኩም ዝኾንኩ ንስኻትኩም እውን ከማይ ክትኮኑ እልምነኩም ኣለኹ። ሓንቲ እኳ ኣይገፋዕኩምን። ግናኸ በቲ ቀዳማይ ግዜ ብምክንያት ድኻ ስጋን ወንጌልን ከም ዝሰበኽኩልኩም ትፈልጡ ኢኹም። ከምዚ ከም መልኣኽ ኣምላኽ ከም ክርስቶስ ኢየሱስ ጌርኩም ተቐቢልኩምኒ እምበር ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይነዓቅኩምዎን ኣይተፀየፍኩምዎን። ዝከኣልን እንተዝኸውን ሲ ኣዒንትኩም ኣውፂእኩም እኳ መሃብኩምኒ ነርኩም ኢለ እምስክረልኩም ኣለኹ። እምበኣርሲ ኣበይ ዳ ኣሎ ብፅእናትኩም? እሞኸ ሓቂ ስለዝነገርኩኹም ዶ ፀላኢ ኮይነኩም እየ? ምእንቲ ክትቀንኡሎም ክኽልክለኩም ይደልዩ ኣለዉ እምበር ብፅቡቅ ሓሳብ ኣይኮነን ዝቐንኡልኩም ዘለዉ። ግናኸ ምሳኻትኩም ከለኹ ጥራይ ዘይኮነስ ኩሉ ሳዕ ንፅቡቅን ምቕናእን ፅቡቅ እዩ። ደቀ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ እፅዕረልኩም ኣለኹ። ብኣኻትኩም ዝገብሮ ጠፊእኒ ኣሎ እሞ ሕጂ ምሳኻትኩም ክህሉ ድምፀይ እውን ክልውጥ ንፈተኹ። መስገን አሜን አሜን። ቃለ ሕይወት የስማዕልና። ገላትያ ምዕራፍ 4 ካብ 21 ክሳብ 31 ኣቶም ትሕቲ ሕጊ ክትኮኑ እትደልዩ ንሕጊ ዶ ኣይትሰምዕዎን ኢኹም? እስኪ ንገሩኒ። ኣብርሃም ክልተ ወዲ ከም ዝወለደ እቲ ሓደ ካብታ ባርያ እቲ ሓደ ከዓ ካብታ ጨዋ ፅሑፍ እዩ። ግናኸ ወዲ እታ ባርያ ከም ናይ ስጋ ተወልደ፣ ወዲ እታ ጨዋ ግና ብናይ ተስፋ እዩ እተወልደ። እዚስ ምስሊ እዩ። እዘን ኣንስቲ እዚኣተን ክልተ ኪዳን እየን። እቲ ሓንቲ ኪዳን ካብ ደብረ ሲና ንባርነት እትውለድ ንሳ ኣጋር እያ። ኣጋርሲ ኣብ ሃገር ዓረብ ደብረ ሲና እያ እሞ ንሳ ነዛ ሎሚ ምስ ደቃ ኣብ ባርነት ዘላ ኢየሩሳሌም ትመስል። እታ ናይ ላዕሊ ኢየሩሳሌም ግና ጭዋ እያ እሞ ንሳ ኣዴና እያ። እቲ ዘይወለድኪ መኻን ተሓኮሲ ካብ ደቂ እቲ ሰብኣይ ዘለዋስ ደቂ እታ በይና ዘላ በዚሖም እዮም እሞ እቲ ንምውላድ ዘይፃርኪ ዕልል በሊ ጨድር እውን ዝብል ፅሑፍ እዩ እሞ ንሕና ኣሕዋተየ ከም ይስሐቅ ደቂ ተስፋ ኢና። ግናኸ ከምቲ ሽዑ እቲ ብናይ ስጋ እተወልደ ነቲ ብናይ መንፈስ እተወልደ ዝሰጎጎ ሕጂ እውን ከምኡ እዩ። እቲ ፅሑፍ ከ እንታይ ይብል? ወዲ እታ ባርያ ምስ ወዲ እታ ጨዋ ኣይወርስን እዩ እሞ ነታ ባርያ ስለዚ ወተየ ደቂ እታ ጨዋ እምበር ደቂ እታ ባርያ ኣይኮናን። ስለቃላት ክብሪ ምስጋና ይኹን። ምን ቃለ ሕይወት የስማዓልና። ተነበበ ንባባት ተዘመረ መዛሙር ኩሉ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ምናልባት ድሕርኩም ዝኣተኹም ሎሚ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 4 ኢና አንቢብና። ነዚ ምንባብናዮ ጽማቁን ትርጉምን ከዓ ብሓውና መምህርቲ ማርያም ክቐርበልና እዩ። ብሓውና መምህርቲ ማርያም መንፈስ ቅዱስ ዝሳረበሉ አንደበት ክህቦም ንኩላህና ከዓ ዝሰማዓና እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ህሊና ክህበና ናይ እግዚአብሔር ቅዱስ ፈቃድ ይሁነልና። ኣውደ ምሕረት ናብ ሓውና መምህርቲ ማርያም።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኻፈትና ዝግባእ ኢኻ ኣብ ጸሎትኩም ዘክሩኒ ከምቲ ኣቦና ብመርጌታ ዝበሉና ሎማዓንቲ ከም ፍቓድ እግዚኣብሔር ገላትያ ምዕራፍ 4 ክንርኢ ኢና። ኣብቲ መእተዊ ዘሎ ቅድም በተን ሕቶታት ክንጅምር ኢና ከምዚ ብሓለፈ ሰሙን ዝገበርና ማለት እዩ። ሓደ ቆልዓ ወራሲ እንተኾነ ህልውነት ኣብ ከመይ ዝበለ ኩነታት እዩ ዘሎ ነዚአን ከዓ ክንምልሰን ክንፍትን ኢና ማለት እዩ። ክርስቶስ ነቶም ኣብ ታሕቲ ሕጊ ዝነበሩ ጥራይ ድዩ ተበጂቦም ንኣህዛብ ከ ተበጂቦም ድዩ ወይስ ኣይተበጀቦምን? ደቂ ኣምላክ ከም ምዃንና መጠን እንታይ ኢና እንቕበል? ኩነታትና ኸ ከመይ እዩ? ቅንዓት መዓስ እዩ ፅቡቕ ዝኸውን? መዓስ ከ እዩ ሕማቕ ዝኸውን? ፅቡቕ ቅንዓት ኣሎ፣ ሕማቕ ቅንዓት ኣሎ። ሕጂ ክልቲኡ ከመይ ከም ዝኾነ ክንርኢ ኢና ማለት እዩ። እዘን ክልተ ኣንስቲ ንምንታይ እየን ዘመልክታ ወይ ከዓ ኣሌጎሪካል ዝብሎ ሲ ንምንታይ እዩ? ብኸመይ ገይሩ እዩ ዝመስለለን? ክርስቲያናት ከም ይስሐቅ ወይ ከዓ ደቂ አብርሃም ዝኾኑ ብኸመይ መልክዖም? እዚአን እንተን ሕቶ ማለት እዩ። ኣብ መእተዊ ኣብዛ ምዕራፍ እዚኣ ሃዋርያ ጳውሎስ ነቲ ብግብሪ ሕጊ ድሕነት ንምርካብ ንዝገበሮ ፃዕሪ ከንቱ ምዃኑ ብክርስቶስ ብምእማን ዘቕረቦ መጎተ የቕርብ ማለት እዩ። ኣብ ፍቕዲ ካብ ፍቕዲ 1 ክሳብ 7 ደሎ ቅዱስ ሃዋርያ ጳውሎስ ክርስቶስ ምስ መፀ ነቶም ኣብ ታሕቲ ሕጊ ዝነብሩ ሰባት ከም ዝተበጀሞም ውሉዱ ክኾኑ ከዓ ከም እተቐበሎም ይገልጽ። ካብ ፍቕዲ 8 ክሳብ 20 ዘሎ ከዓ ክሳብ ክርስቶስ ወይ ከዓ ክርስቶስ ኣብ ውሽጦም ንኽምስረት ክፅዕር ከሎ የርእየና ማለት እዩ። ሃዋርያ ጳውሎስ ከምታ እንደገና ሕርሲ ዝተታሓዘት ኣደ ከምኡ ይኸውን ከምኡ ይስምዓኒ ይብል። ምክንያቱ ስለዚ ይሰምዕዎ ማለት እዩ። ካብ ፍቕዲ 21 ስጋዕ 31 ደሎ ከዓ ነቲ ዘቕረቦ መርትዖ ከምዚ ኢሉ ብምእዋጅ ይዛዝም ማለት እዩ። እቶም ኣብ ክርስቶስ ዘለዉ ካብ ባርያ ሰበይቲ ዘይኮነስ ካብታ ሓራ ሰበይቲ እዮም ተወሊዶም ይብለና። ሕጂ ባሮት ወይ ከዓ ቆልዑ መን እዮም እቶም ባሮት? መን እዮም ከዓ እቶም ውሉዳት ክንርኢና ማለት እዩ። እቲ ወራሲ ቆልዓ እኳ እንተኾነ ብስለት ስለ ዘይብሉ ወይ ከዓ ናፅነት ክህልዎ ኣይክእልን እዩ። ምክንያቱ ቆልዓ ስለ ዝኾነ ሲ ሓላፍነት ወይ ትናተው ርሻ ክወስድ ኣይክእልን እዩ ማለት እዩ። ኣብ ትሕቲ ሓለዋትን ኣመሓዳድራን ክኸውን እዩ። እዚ ከዓ ልክዕ ከም ባርያ እዩ ዝቁፀር ማለት እዩ። ምክንያቱ ስለ ድላዩ ክገብር ስለዘይክእል ዕድመ ስለዘይኣኸለ ዋላ ኣቦኡ እቲ ኩሉ ንግስነት ሂብዎ እኳ እንተኾነ ዕድመ ከይኣኸለ ክወርሶ ኣይክእልን እዩ ማለት እዩ። ቅድሚ ክርስቶስ ብመንፈስ ዘይበሰልና ስለ ዘመርና ክንየው ምድሪ ዓለማዊ ዝኾነ ማለት እዩ። ካብ መንፈሳዊ ዓለም ክንጥምት ኣይንኽእልን ኢና ነርና። እዚ ከዓ ንዓና እዩ፣ ንሕና ኢና ባርያ። ምክንያቱ ተዋሂብና እንከሎ እቲ ውርሻሲ ግን ኣይንፈልጦን ስለ ዝነበርና ሕጂ ክወሃበና ኣይከኣልን ማለት እዩ። መዓልቱ ኣይኣኸለኒ እዩ። ኩሉ ነገር ሕጋዊ እዩ ክኸውን ኣይክእልን እዩ። ኮይኑ ግና ኩሉ ነገር ሓናፂ እዩ ክበሃል ከዓ ኣይክእልን እዩ። ምስትውዓል እውን የድልየና። ስለዚ ኣብ ትሕቲ ሓለውትን ኣመሓደርትን ሕጊ ክንከውን ነርና ወይ ከዓ ኣብኡ ንነብር ነርና። ናፅነት ከምዘይብሎም ባሮት ኢና ከዓ ነርና። እዚ ናይ እቶም እስራኤላውያን እዩ ዘመልክት ማለት እዩ። ዋላ እኳ እቲ ደቂ ኣምላኽ እንተኾኑ ግን ኣብቲ ትሕቲ ሕጊ ስለ ዝነበሩ ናፅነት ገና ኣይነበሮምን ማለት እዩ። ባእታታት ወይ ከዓ ነገራት ዓለም ዝብሎ እቲ ሕጊ ስጋዊ ወይ ምድራዊ እዩ ዘመልክት። ንእከይ ክዓግቶ ዝኽእል እኳ እንተኾነ ካብ ሓጢኣት ግን ኣየድሕንን እዩ። እቲ ሕጊ ደጋዊ እዩ ነይሩ፣ ከም ስጋ ወዘተ ወይ ከዓ መስተ፣ ቦታታት፣ ግዜ፣ ህንፃ፣ ዋላ መስዋዕትታት ወዘተ ዝኣመሰሉ ጉዳያት ዘመልክት ማለት እዩ። ምክንያቱ ደጋዊ ጥራሕ ክኸውን ዝኽእል እቲ ሕጊ ልክዕ ከምቲ እተን ብምሉእ ምስ ሲቪላዊ ጉዳያት ዝተሓባበራ መንግስትታት ዘዳልውኦ ከም
نقدي رستي وزت زعمسل حقتات إيو بقى حق طرح ينبر ورشا كورسنا زي كل نجر إيو ويك أولادات أملاح كجبرنا زي كل تولدنت بخمي كم زمتس خنرينا مالتي ملأت جزء معناته أب قطب أملاح إيو زمركوس إذا أنا أملاح سي جزء أيوسنوني مالتي أملاح نودو لا هو ودو خازل على ما هي بجزء أي تدرفن بجزء زوسنسي أملاح هيكونن كابزي توليدو سقعزي علمي جن بس قاس للتولده كم قد صرنا خلينا أبزع على تزي تطميقو أبزع على تزي كانت تقولنا يهود جزرة تفتسي من لخنا بقى خلينا جن جزء نوعنا أملاح أيوسنوني كاب سبيتي زتولده كاب سبعين سبيتن زتولده أيكونن زخانو كريستوس زمن لخ مالتي زمس زرق مالتي كاب أبو بزي عده كاب عده خا بزي أبو كم تولده ويتنا المرحينا يسوع كريستوس نزخا يقلص لنا أب تحت حقي كم أهداوي متأن نتي أب كندانا توهبه حقي نمفتسام تبجونا كم مرقم حقي حرام انت خوص عنا عدانا كفلن تم أب تحت حقي زنبرو أب تحت مرقم سلا زنبرو ولدنت نمركاب دحنت يد اليوم نبره دحنت كأ بخريستوس ترحي زي أعتقد عندما الأختي دحنت بخريستوس ترحي بخالق خونا يكألين إتما أحزاب قنا أب تحت مرقم إتحقي أين بورون أجي كما يجرون يمدأ أب حاتيات نيروم كبحالخ كأب قناخي هزبي ويدقون أين بورون ولا بتحت حق أين بورون أمبر دك أملاح كأين بورون كابتم حريات أين بورون سلازي باريوس سيطان يوم نيروم مالتي قال زملخو سلازي نبورو ناي شيطان يوم نيروم مالتي أما مسكال مستسقل مسموته نتما بتحت حق زنبورو تبجونا نتم باروت سيطان زنبورو خا حارة أوصو هجي نخلاتنا إي مالتي نعلم بملئتا ويتانان مرحينا يسوس كريستوس مويتلنا توريدو تساقيلو تنسيء مالتي بخريستوس مستتأمقنا نحنا ولدات أملاح كوين ولد أملاح زي كونه ويكا زي تتأمقه أب سماي تنبر ربنا قبل أيكئلن زي تتأمقه سب أب سماي تنبر ربنا يلو كتسلا أيكئلن مخنياتو ولد أملاح سلا زي كونه نمن يلي مختصلي نأملاخ أبو أب إلنا خنصوعو منفسو مالت منفس ودو هابنا ولد أملاخ سلازغونا مسرت ويكا ورستي إنا بخريستوس إنا ورستي مفهوم مالتي وانقل يوحنس معرف حدا 10 انتاي دبل نتهم اتقبلوا زبلوا كلهم بالسمو زعمونو قنا ولد أملاخ كونو مسال هابهم مسال يزهبنا دلو مخنياتو ورشا ناي قدنا يكونن كتوهاب ديك توهاب تخيلي خان نخال اسب كورس ويخ اليوم جن انت راه بقى كمالتي تورشات رهبه احزاب افتحت حق اكو انت زي نبرو باروت اي نبرون مالت هيكونن تدقم يدل مثلا نزيا نتنا حق املاح بزي مفلاطهم باروت ني حسد املاح اماخسي يوم نيروم نا املاح زفلطو نفلطو انا كميسي نفلطتو صوعنا اي املاح كمتنا ايهود كبارنت حقي زناقفهم كم اون احزاب كبارنت ني حسد امالختي تبجيوهم ايو قبر حقي دخماتن لمنتن يقبرنا سلازي حجي كامنا بارنت حسد امالختي نبارنت حقي كملوسي يدلي الله مخناتو نتزتو حبم قدي فمسي نتي حواري باولوس دسو بخلهم قدي فمسي نابتنا يقدم حق كملوسي يدلي الله اذا خابتهم كريستيان دخونو ايهود نتي بحل كقدفو زي دليو نتي بحل ناتاتهم كتقبروا لكم قدم كتروحون تراخونكم سلاز بلوم دلو نابتي ناي بارنت كملوسي يدلي الله مالتي كبارنت نبارنت تخدو يدلي الله مالتي معلتتاتن أوارحن وقتتاتن عمتاتن معلتتات وعمتاتن زبولو فتنا مجمر تمارتن أيهود سماوي صفحاتن يبلون مدراو معلتتات رأي يزغط إذا قال نتبعالات يزو مسكل تنقر دلو مالتي بعالات مقبارسي ولا حنتي ندحنت كترمانا أي كإلين تا فقد عسرت دلا مالتي معلتتاتن أوارحن جزيتاتن عمتاتن تحلو اللهم نازل تحلو اللهم جن اتيناك عندي كتحلو وزقبعكم جن اي تقبرونيهم زلهم مالتي ولادي وترو بزعبادكو ايو زقدس ويك زحسب حواري باولوس كما يكونوا يبلنا هم كون تنخلنا خاني بقبر حقي
ምድሓን ኣይከኣልን እዩ ብግብሪ ሕግስ ክድሕኑ ስለ ዘይክእሉ ከማይ ይኩኑ ናብ ክርስቶስ እመኑ እቲ ዝምሃርክኹም ከዓ ተኸተልዎ ማለት እዩ ከማኹም ኮንኩም ኣብ ትሕቲ ኣይሁዳዊ ሕጊ እየ ነይረ ሕጂ ግን ነቲ ሕጊ ኣይሕልዎን እየ እዚ ኢኻ ከማኹም እየ ነይረ ዝብሎም ዘሎ ኣብ ሓጢኣት ኣነ እውን ኣብ ባርያ እየ ነይረ ማለት እዩ ንስኻትኩም ባሮት ሸይጣን ነርኩም ኣነ ከዓ ባርያ ሕጊ ነይረ ልክዕ ከማኹም ነይረ ሕጂ ግን ብክርስቶስ ነፃ ኮይነ እየ ሓራ ወፅአ እየ ከምቶም ኣብ ትሕቲ ሕጊ ዘይኮኑ ኣህዛብ እዚ ኣብ መንጎኹምን ኣብ መንጎይን ዘሎ ግርጭ ብሕታዊ ጉዳይ ኣይኮነን ከምዚ ንዕኡ ፀላኢ ገይሮም እዮም ዝርእይዎ ነይሮም ግን ፀላኢኹም ኣነ ኣይኮንኩምን ሓቂ ስለ ዝነገርኩኹም ዲኹም ትፀልኡኒ ዘለኹም እዩ ዝብሎም ንሓድሕና ንፋቐር ኢና እዚ ከዓ ከም ተፍቅሩንስ ይፈልጥ እየ ብሰንኪ እዚ ግራጭ ዘለኒ ኣይነዓቅኹምንን ወይ ኣይነፀግኹምንን መጀመርታ ክሰብ ከሎም ከሎሲ ዋላ እኳ ናይ ዓይኒ ሕማም እንተነበሮ ክርኢ ኣፀቢቑ ዝኽእል እንተደይኮነሲ ብሓቂ ሰምዖ እዮም ነይሮም ከም መልኣኽ ኣምላኽ ወይ ከም ክርስቶስ ተቐቢልኩምን ነርኩም እንታይ ደኣ ረኺብኩም ሕጂ ንስብከተይ ከም ዓብይ በረኸት ጌርኩም ኢኹም እትርእይዎ ነርኩም ይብሎም ስለዚ ኣንቲኹም ቀንጢጥኩም ክትህቡኒ ትደልዩ ዋላ እውን ኣንቲኹም ተታሕተኩም ነረስ ዓይንኹም ቀንጢጥኩም ወይ ኣውፂእኩም መሃብኩምን ነርኩም እዩ ዝብሎም ሕጂ ግን እንታይ ረኺብኩም ስለዚ ብሕታዊ ግጭት የብልናን ስለምንታይ ደኣ ኢኹም ሕጂ ከም ፀላኢኹም እትቐፅሩኒ ዘለኹም ሓቂ ስለ ዝነገርኩኹም ድዩ ንምንታይ ደኣ ተቐይርኩም ምሳኹም ከለኹ ፅቡቅ ትሰርሑ ነርኩም ካብኣኹም ምስ ረሓቕኩ ግን ካልእ ነገር ትኾኑ ኣለኹም እዚ ከዓ እቶም ካልኦት ስለ ዝሰብክኹም ደለዎ ወይ ከዓኒ ስለ ዝነግርኩም ደለዎ እዩ ካልእ ትምህርቲ ስለ ዝብኩም ደለዎ እዩ ማለት እዩ በቶም መምሃራን ሓሶት ተታሊልኩም ኣለኹም ይብሎም መምሃራት ሓሶት ብቕንዓት ይቐርብኹም ኣለዎ እዚ ከዓ ንዕኦም መክሰብ ዳኣ እምበር ነቶም ዝሰብክዎም ደለዎ መክሰብ ኢሎም ኣይኮኖም ቅንዓት ክብል ከሎ ፅቡቅ ቅን ኣሎ ቅኑዕ ምክንያት ስለ ዝህልወካ ጥራሕ እዩ እንተ ደኣ እዚ ከዓ ፅቡቅ ቅንኢ ማለት እዩ ንፅቡቅ ነገር ንታቃኒዕካ ወይ ከዓ ከምኡ ክትገብር ተደኣ ደሊኻ ማለት እዩ ነቶም ናይ ሓሶት መምሃራን ዝነበሮም ቅንዓት ፅቡቅ ኣይነበረን ከመይሲ ምክንያቶም እዚ ዝስዕብ እዩ ነይሩ እዚ ከዓ ናይ ሓሶት ናብ ሓሶት ክመልስዎም ይደልዩ ወይ ከዓ ናብቲ ሕጊ ክመልስዎም ስለ ዝደልዩ ነበሩ ምእንቲ ሰብኣዊ መክሰብ ኢሎም እዮም ዝገብርዎ ነይሮም እዚ ንኣምላኽ ዘይኮነስ ንዓኣቶም መታን ክጀሃሩ ኢሎም እዮም ቅንዓት ዘሓድሮም ዝነበረ ምክንያቱ ልዕልነት ፀብልነት ክሪኦም ይደልዩ ነይሮም ምክንያቱ ንሕና ኣይሁድ ኢና ትሕቴና ኢኹም ክብልዎም ስለ ዝደልዩ ነበሩ እዮም ከዓ ነዚ ናብቲ ሕጊ ክመልስዎም ዝደልዩ ነበሩ ማለት እዩ እቲ ቅንዓ ወይ ከዓ ኣይሁድ ጁዳይዘርስ ንብሎም ማለት እዩ ካብቲ መንፈሳዊ ኣቦኦም ሓዋርያ ጳውሎስ ዝኾነ ንምልጋስ እዩ ዕላምኦም ነይሩ ማለት እዩ ቅድሚኡ ሓዋርያ ጳውሎስ ምስኣታቶም ኣብ ዝነበረሉ እዋን ንኣምላኽ ቀናኣት ነበሩ ወይ ከዓ ይስዕብዎ ነበሩ ልክዕ ከምቲ ድበሎምሲ ይገብሩ ነይሮም ሓዋርያ ጳውሎስ ምስኦም ካብ ዘይነበረ እዋን ግን ምስ ኣልገሰ ማለት እዩ ስለምንታይ ኦም ተቐይሮም እሱ ከዓ ንምንታይ ከምኡ ትገብሩ ኣለኹም ንሳቶምሲ ሕማቕ ነገራት ዝምህርኩም ከም ደለዎስ ይርዳእን ኣሎ ስለዚ እሱ ግን ቁኑዕ ኣይኮነን ይድብሎም ዳሎ ማለት እዩ ሓዋርያ ጳውሎስ ኣብ ኣገልግሎቱ ዘሕለፎ ስቃይ ከም ናይ ኣደ ሕርሲ ስቃይ ገይሩ እዩ ዝሪኦ ወይ ከዓኒ ብጣዕሚ ከም ወላዲሲ የምሳቀ ደሎ ከም ፃዕሪ ደላ ኣደ ኮይኑ እዩ ዝስምዖ ደሎ ማለት እዩ ሓዋርያ ጳውሎስ ነታ ኣዴና ዝኾነት ቤተክርስትያን እዩ ዝውክል እዚ መልክዕ እዚ ከዓ ከምቲ ኣባና ዘሎ ምስሊ ኣቦና ጎይታናን መድሓኒና ኢየሱስ ክርስቶስ እዩ ማለት እዩ ከምዚ ክትገብር ከላ ኣዴና ቤተክርስትያን ማለት እዩ ነዚ ኩሉ መከራ ብሓጎስ ትፃወሮ ኣላ ከመይሲ ውሉዳታ ደቂ ክርስቶስ ተባሂሎም መታን ክፅውዑ ማለት እዩ ብዛዕባ እቲ ግዜ እቲ ይጠራጠር ስለ ዝነበረ ቃንኡ ክቅይር ይደሊ ነበረ እዚ ማለት ከዓ ናብቲ ናይ ሓቂ ዘምፅኦም ኣይናይ ቃና ኣይናይ መልክዕ ከም ዝኾነ ክርኢ ካልእ ሜላ ይፍትሽ ነበረ ተሪር ቃል ዶ ክህቦም ወይስ ብኸመይ ገይረ ወይስ ህያውነት ዘለዎ ላዛ ዝመልኦ ቃል ገይረ ክረድኦም ኢሉ ይጠራጠር ነይሩ ምክንያቱ ብኸመይ ገይሩ ከም ድመልሶምሲ ናይ ብሓቂ ኣይፈልጥን እዩ ነይሩ ኣቦ ወይ ወላዲ ነቲ ተግሳፅ ዝህበሉ ቁኑዕ መንገዲ የናዲ ሽዑ ንደቁ በቲ ዝወሰኑ ቁኑዕ መንገዲ ተግሳፅ ወይ ከዓ ንክወሃቡን ንክመርሖምን ይውስን ማለት እዩ ሓዋርያ ጳውሎስ ቃል ከምዚ እዩ ዝገብር ዘሎ ኣይና እቲ ናብ ክርስቶስ ከምፅኦም ዝኽእል ኢሉሲ
ብኡ መንገዲ ይደሊ ማለት እዩ ሕጂ ሐዋርያ ጳውሎስ ኣብ ትሕቲ ሕጊ ክኾኑ ስለ ዝደለዩ ካብቲ ሕጊ ናይ መወዳእታ መጎትኡ እዩ ዘቕርብ ዘሎ ኣብርሃም ክልተ ኣወዳት ነበርዎ እቲ ሓደ ብሳራ ካብታ ሓራ ዝወፀት ዝኾነት ኣደ እቲ ካልኣይ ከዓ ብኣጋር ካብታ ባርያ ዝኾነት ኣደ እዮም ተወሊዶም እዚ ኣሌጎሪካል ዝበሃል እቶም ቴዎሎጅያን ማለት እዩ ክምህርዎ ከለዉ ከም ምሳሌ ኢሎም ደምፅዎ ደለዉ ማለት እዩ እታ ሓንቲ ብመሰረት ሕጊ ተፈጥሮ ወዲ ሰብ ዝተወለደት ማለት እዩ እታ ሓንቲ ከዓ ሓራ ዝኾነ ሰበይቲ ከዓ ተወልደ ግና ብተስፋ ዝተዋሃበ እዩ ተስፋ ንኣቦና ኣብርሃም ዝተዋሃቡ ብተስፋ ዝተወለደ ህፃን ማለት እዩ ንሕና ከዓ ደቁ ኢና ደቂ ኣብርሃም ስለ ንብል ደቂ ተስፋ ኢና ማለት እዩ ክርስቲያን ብተስፋ እዩ ዝነበር ዝበሃል ከዓ ካብዚ እዩ ዝመፅእ ማለት እዩ ሳራ ኣዝያ ኣረጊት ስለ ዝነበረት ከም ተፈጥራዊ ሕጊ ዓቕማ ክትወልድ ኣይትኽእልን እያ ነይራ ምክንያቱ ኣጋር ነቲ ኣብ ከረን እተዋሃበ ብሉይ ኪዳን እያ እተመልክት እዚኣ ከዓ ንኣይሁድ ኣብ ትሕቲ ባርነት ሕጊ ገበሮም ይስሐቅ እቲ ብስርዓት ተፈጥሮ ወይ ብሕጊ መውስቦ ወይ ብሓይሊ ስጋ ዘይተወልደ ግና ናይ ሓቂ ወዱ እዩ ወዲ ኣምላኽ ማለት እዩ ካብ ምውትን ሬሳን ዝኾነ ነፍስን ከምኡውን ምውት ዝኾነ ማሕፀን እዩ ተወሊዱ እዚ ክብለና ከሎ ኣዴና ሳራሲ ኣረጊት እያ ነይራ ብዕድመ በስጋዊ ማለት እዩ ክትወልድ ኣይትኽእልን እያ እቲ ዕድመ ክትወልደሉ ትኽእል ሓሊፍዋ እዩ ነይሩ እቲ ማሕፀና እውን ሞይቲ እዩ ነይሩ ማለት እዩ ሕጂ ተወዲ እዩ ሕጂ ክትወልድ ተደኣ ኮይናሲ ብተስፋ ካብ ኣምላኽ ጥራሕ እዩ ክኸውን ዝኽእል ማለት እዩ እቲ ማሕፀን ብእርጋንን ብመካንነትን መካን ብምዃናን ሞይቱ ስለ ዝነበረ ቃል ኣምላኽ እዩ ፈጢርዎ እምበር ብስጋ ኮነ ወይ ብዘርኢ ኣይኮነን ተጠኒሱ እቲ ካብኣ ኣብ ማእሰርቲ ዝነበረ ግና ከምኡ ኣይኮነን ብሕግታት ተፈጥሮ ድሕሪ መርዓ ወይ ከዓ ስጋዊ ርክብ እዩ መፅዩ ማለት እዩ ግና ኸ እቲ ብስጋ ዘይኮነስ ካብቲ ድሕሪ ስጋ እተወልደ ንላዕሊ ክቡር እዩ እዚ ከዓ ንሪኦ ኢና ማለት እዩ ስለዚ ኣጋር ንሕጊ ንምድራዊት ኢየሩሳሌም ትመስል ከምኡ ነቶም ኣብ ኣጋር ኣብ ትሕቲ ባርነት ዝነበሩ ኣይሁድ እያ ትመስል ንክልቲኦም እታ መኻን ዝነበረት ሳራ ነታ ሓድሽ ኪዳን ትመስል ነታ ሰማያዊት ኢየሩሳሌም ንቤተክርስትያናዊት ቤተክርስትያን ወይ ከዓ ንክርስቲያናዊት ቤተክርስትያን እያ ትመስል ከምኡውን ነቶም ብክርስቶስ ሓራ ዝወፁ ክርስቲያን ኣህዛብ ማለት እዩ ኩላትና እያ ትመስል ምክንያቱ እንተ ደቂ ኣምላኽ ክንኮን ኮይንናስ ኩላትና ኣይሁድ ኣይኮንናን ተመጀመርታ ተሓረዩ ከምኦም ኣይኮንናን ንሕና ግን ደቂ ኣብርሃም ኢና ንብል ደቂ ኣብርሃም ክንከውን እንተ ደኣ ኮይንና ከዓ ብክርስቶስ ክንኣምን ኣለና ኣብቲ ባርነት ድነበርና ክንኣምን ኣለና ነዚ ማለት እዩ ሐዋርያ ጳውሎስ ብዛዕባ እዚ ነገር እንታይ ኢሉ ይፅሕፍ ኣብ ኢሳያስ 54 ፍቅዲ 1 ካብ ደቂ እታ መርዓውትሲ ደቂ እታ በይና ዘላ ክበዝሑ እዮም እሞ ኣቲ ዘይወለድኪ መኻን እልል በሊ ኣቲ ንምውላድ ዘይፀዓርኪ ዓዊልኪ ብደስታ ጨድሪ ይብል እግዚኣብሔር ቤተ ክርስቲያን ኣብ ማሕበር መኻን እኳ እንተነበረት ሕጂ ግን ካብ ደቂ እታ ሰበይቲ ዘለዋ ደቂ ሕጊ ማለት እዩ ቤተ ክርስቲያን ኣይሁድ ንላዕሊ እዮም ብግብሪ ሕጊ ዘይኮነስ ብተስፋ ኣምላኽ ኢና ውሉዳት ንኸውን ከምቲ እስማኤል ንይስሐቅ ዝሰጎ ዝነበረ እቶም ክርስቲያናት ዘይኮኑ ኣይሁድ ክሳብ ሕጂ ነቶም ክርስቲያናት ይሰግዎም ኣለዉ ኣብዚ ትርጉም እንታይ ይብል ይስሐቅ ይሰጎ ነይሩ ግን ይሰጎ ኣይኮነን ነይሩ ይፃወቶ እዩ ነይሩ ይስሕቆ ነይሩ ገለ ይብሉ ግን እንታይ ከዓ ይብል ብውንጭፍን ብኣሮ ከምዚ በው ገይሩሲ ይስሕቶ ነይሩ ምክንያቱ ክቀትሎ ይደሊ ነይሩ ውርሻ ስለ ክወስድ ዘይክእል ንዑ እንተቀሪሱ ቀቲልዎ ግን ክወርስ ስለ ዝኽእል ነዚኦም ከዓ ንሱ ክወፅእ ኣለዎ ክርሕቕ ኣለዎ ዝተባሃለ ማለት እዩ ኣብ ዘፍጥረት 21:10 ኣምላኽ ንኣብርሃም ነታ ባርያን ንወዳን ደርብዮም በሎ ወይ ከዓ እለዮም ካብኡስ ከልብሰሎም ምክንያቱ እሳቶም ወረስቲ ኣይኮኑን እዚ ከዓ እቶም ብመብፃዓ እትወልዱ ውሉዳት ጥራሕ ወረስቲ ምዃኖም እዩ ዘመልክት ሓራ ወይ ናፃ ዝኾነት ውሉዳት ሓራ ወይ ናፃ ዝኾኑ ውሉዳት ኣቦና ክርስቶስ ኣዴና ከዓ ቤተክርስትያን እየን ሕጂ ኸ ደቅታ
ምድራዊት ሕጊ ዶ ወይስ ደቂ እታ ሰማያዊት ኢየሩሳሌም ክንከውን ንደሊ ኣለና? እቲ ምርጫ ከዓ ኩሉ ግዜ ናትና እዩ ማለት እዩ። እንታይ ክንከውን ከም ንደሊ ኩሉ ግዜ ኣምላኽ ኣይ ገፍኣናን እዩ። ግን ምርጫ ኩሉ ግዜ ይበና ይዕድመና። እስራኤላውያን ክሳብ ሕጂ ሕሩያት ህዝቢ ኣምላኽ ድዮም ወይስ ኣይኮኑን? እዚኣ ኩላትና ክንምልሳ ዝግባአና እዩ። ንሳቶም ጥራሕ ድዮም ሕሩያት ህዝቢ ኣምላኽ ወይስ ኣይኮኑን? እዛ ሓባሪት ጥቅሲ ትብል ከዓኒ ናይ ኩላ ማለት እዩ ናይ ምዕራፍ ብምልእታ ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከምፅኦም ንሕና እውን ውሉድ ምእንቲ ክንከውንሲ ኣምላኽ ነዚ ካብ ሰበይዚ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ንሕና ደቂ ሰብ ደቂ ኣምላኽ ምእንቲ ክንከውንሲ ኣምላኽ ካብ ሰበይቲ ተወሊዱ ወዲ ሰብ ኮነ ይብለና። እዚ ከዓ ዝተወለደልና ንዓና ማለት እዩ። ንሕና ደቂ ሰብ ደቂ ኣምላኽ ምእንቲ ክንከውንሲ ወዲ ኣምላኽ ካብ ሰበይቲ ተወሊዱ ወዲ ሰብ ኮነ። ስለዚ ብሓጢኣትና ተሓተቲ ኣብ ዝነበርናሉ እዋን ደቂ ታባርያ ኢና ነርና። እንተኾነ ግን ብፀጋ ጥምቀት ካብ ክርስቶስ ድሕነት ሓጢኣት ስለ እተቐበልና ሓራ ወፂና ኢና እሞ ክብርን ምስጋናን እግዚኣብሔር ኣምላኽና ይኹን። ፀኒልኩም ስለ ሰማዕኩም ከዓ ኣብ ትገብሮ ኩሉ ፀኒሉ የስማዕኩም። ኣበይ ምርጌታ ድሓና ኣበይ ምርጌታ ስጋዕ ድመፁ ብዙሕ ፅሑፍ ኣሎ ብዛዕባ እዚ ብፍላይ ከዓ ናይቲ ናይ ሳራን ናይ ኣዴና ሳራን ናይ ኣጋርን ዘመልክት ብዛዕባ ቦታት ዝፅሓፉ ብዙሕ ነገራት ኣሎ። ኣብ መንጎ ብሉይ ኪዳንን ሓድሽ ኪዳንን ዘሎ ምምሳል ሒዛ ኣላ። ሓዋርያ ጳውሎስ ከምቶም ኣመንቲ ኣብ ቅድሚ ክርስቶስ ዘለዎም ኩነታት ብምግላፅ ክሳዕ በቲ ቦታ እቲ ዝሾሞ ግዜ ምስቶም ኣብ ትሕቲ ሓለውነት ኣካይድነት ዘለዎም ቆልዑ ተመሳስል ይብሎ። ከምኡውን ካልኦት ኣቦታት ብዙሕ ኣሎ ዝፅሓፉ ምናልባት ግዜ እንተረኺብና ኣብቲ መጨረሻ ክንገብሮ ኢና። ሕጂ ግን ኣበይ ምርጌታ መድረክ ኣበይ ምርጌታ ቃል ሕይወት የስማዓልና ሓውና መምህርታ ሁሉ ከም ሰማዕናውን ቃል ሕይወት የስማዓልና ሰማዕና ቃል ከዓ 30 60 ሚእቲ ሰናይ ፍረ ውሽጥና ክፈሪ ክንነብረሉን ክንፀድቀሉን ክንድሕነሉ ናይ እግዚኣብሔር ቅዱስ ፈቃድ ይኹነልና። ናይ መዝሙር ግዜና በፂሕና ኣለና። ንመዝሙር ዝተዳለኹ ኣለኹ ቦናይ ኣረ ኣዴና ኢና ኣለም ካልእ ሰብ ድሓን ተልዩ ግን ቅድመይ እንታይ ድፋል ማለት ዘይዘመረ ዓለም ሕጂ ድሓን ነዊሕ ግዜ ዘመርክንን ክንቀፅላ ድሓና ኣዴና ኣምላኽ ይኹን። ቃል ሕይወት የስማዓልና መምህርና ክብርና ኣምላኽ ይኹን። ንመሃር ኣለና ኣምላኽ ይመስገን። ሓራይ ኣለኒ ወሓዚ ፀጋ ክብለ መምህር ስምዓ ወሓዚ ፀጋ ኣሎኒ ወሓዚ ፀጋ ኣለኒ ወሓዚ ፀጋ ኣሎኒ ኣብ ልበይ ዘለዓለም ሂወት ኣሎኒ ዘለዓለም ሂወት ኣለኒ ዘለዓለም ሂወት ኣሎኒ ኣብ ልበይ ዘለዓለም ሂወት ኣለኒ ዘለዓለም ሂወት ኣለኒ ዘለዓለም ሂወት ኣሎኒ ኣብ ልበይ ወሓዚ ሰላም
علوني وحازي سلام علوني وحازي سلام علوني قبل بي وحازي سلام علوني وحازي سلام علوني وحازي سلام علوني قبل بي وحازي فقري علوني وحازي فقري علوني وحازي فقري علوني قبل بي وحازي فقري علوني وحازي فقري علوني وحازي فقري علوني قبل بي زالعالم رستي علوني زالعالم رستي علوني زالعالم رستي علوني أبسمي زالعالم رستي علوني زالعالم رستي علوني زالعالم رستي علوني أبسمي زبارخ قويتا علوني زبارخ قويتا علوني زبارخ قويتا علوني أبسمي زبارخ قويتا علوني زبارخ قويتا علوني زبارخ قويتا علوني أبسمي زفوس أملخ علوني زفوس أملخ علوني زفوس أملخ علوني أبسمي زفوس أملخ علوني زفوس أملخ علوني زفوس أملخ علوني أبسمي زستمهر أملخ علوني زستمهر أملخ علوني زستمهر أملخ علوني أبسمي زستمهر أملخ علوني زستمهر أملخ علوني زستمهر أملخ علوني أبسمي كبر مسقانا أملخ يكون شكرا مبارك تبارك ስለተፈቀደ የመስገን ክብርና አምላክ ይሁን አገልግሎትኩም ይባርክ አቦታትና ቃለ ህይወት ይስማዓልና አደና አይና ዓለም ሁሉ ጊዜ ክትዝመራሉ የምብርክን ደቂ ተስፋይና ፍርግጽ ደቂ ተስፋይና ተስፋና ኣብዚ ምድሪ ዝጥራይ እንደዝኸውን ስኻብ ኩሉ ሰብ ነደንግጽ ምኾንና ነይርና ኢሉ ወሓዚ ጸጋ ኣሎኒ ወሓዚ ጸጋ وحاز صقا علوني ኣብ ልበይ ዘለዓለም ፍቅሪ ዘለዓለም علوني ኣብ ሰማይ وحاز ሰላም وحاز ፍቅሪ ዘለዓለም ርስቲ ዝባርኽ ጎይታ ዝፍውስ ኣምላኽ ዘስተምህር ኣምላኽ علوني ዘስተምህር ኣምላኽ علوني ኣብ ሰማይ እንዳበላና ደና አይን ዓለም ክዝምራልና ጸኒሕን ክብሪ ምስጋና ንዑ ይኹን ሓራይ ካብ ዝቐጽልና መዝሙርና ምስካል እግዚአብሔር በኸመይ ነተሓሕዞ ከምቲ ኩሉ ግዜ ብዝጉባኤና ንጠቕሶ ኣብ መጽሓፍ ቅዱስ ኣብ ቃል እግዚአብሔር መሰረት ዘይብሉ ኩሉ ናይ ቤተ ክርስቲያን ኣይኮነን ቅዳሴና ማህሌትና ቅዳሴና መዝሙርና ናይ ሓጎስ ናይ መርዓ ናይ ጥምቀት ናይ ቀብሪ ኩሉ መሰረቱ ቃል እግዚአብሔር እዩ ስለዚ ተቀዳመይቲ ወሓዚ ጸጋ ኣትብል ማለት ወሓዚ ጸጋ ኣሎኒ ወሓዚ ጸጋ وحاز صقا علوني ኣብ ልበይ ስለዚ በአ ጀሚርና ሓንቲ ተቕስ እንዳቀመጠልና አለን ክንከይዲና ራይ ንቀጽል አቦናይ መስ ረሓሳል ክብታ ናይ ሰማይ ትብል ከመይ ጽሑፍ እግዚአብሔር መስገን ኣይ መዝሙር ዳዊት 121 ስኒ ሓደን ክልተን ንዕንተይና በኽራን እልዕል ኣለኹ ረድኤተይ ካበዩ ዝመጽእ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽእ ንስኣት ኸይድ ከነስ ብጣዕሚ ጽቡቕዎ እግዚኣብሔር መስገን ንዕንተይና ብሰማይ እልዕል ኣለኹ ረድኤተይ ካበይ ዝመጽእ ካብቲ ሰማይን ምድርን ዝገበረ ብጣዕሚ ጽቡቕ እምበር እግዚኣብሔር መስገን ኣብቲ ናዕልልታ ከዓ ቋዕ ሰላም ኣተኺ ወንጌል ዮሐንስ ምዕራፍ 14:27 ሰዲዳትልና ኣላ ዝጠዕመኩም ከተንብብልና ቃል ህይወት የስማዓልና ዕልልታ ሓብትና ነዊሕ ግዜ ጠፊእናኪ ነዊሕ ግዜ ጠፊእኺ
هراي يوحنس 14:27 من ينببلنا فانببا هراي 14 معرف 14 قصر 27 هو سلام حادقلكم سلامي اهبكم علىكم اتي انا زهبكم زلكم كنت عالم اتهبكم ايكونن لبكم اي شبر اي سنبت وانجيل يوحنس معرف 14 قصر 27 متعامل صبق قال هو يسمع لنا خزانة حبتنا تا وحاز سلام على الناب لبيت بل أبا أتياتا زل حبتنا عدلتا وحاز سلام على الناب لبي بخوم مستوهبنا يأيو أنا سلامي حد قالكم الله تا أنا زهو سلام كا كم تعلمت هو سلام يكون نبغى لبخو يكبر أي تدنقزون قال هو يسمع لنا الرأي قالوت أنا اللي خبرنا هيوتي الرأي هو حبتنا أنا أبتنا يتسفى أزلاتني الرأي رومي 50 عصرت حمشته معرف عصرت حمشته قزر 13 بحيلي منفس قدس أزيهم بتسفى من أنتي كتهبتو مسي إتنا يتسفى أملاك كله حاقوسن سلام زبالة بإمنة يملأهم مين قال هو يسمع لنا بتسفى من أنت كتبتم ودك تسفى إنا موداتنا از مدر زي يكونن موداتنا سقاوي يكونن برقص كمل أختا أملاخ يوم زخونو صديقاوي المسحات توسي سبات دحر موس كمل أختا أملاخ يوم زخوني لكل نابرانا كل هوتنا يلول سلازي ينكا قدسان نزع علم زي كيمين تريوم مسؤول من بار زمار سحراي أدينا ممر سارة ቀዳማይ ካልኣይ ቆሮንቶስ ምዕራፍ 13 ቁፅሪ 14 ጸጋ ጎይታና ጽቡቕ ወሓዚ ጸጋ ጽቡቕ ቀጽላ ጸጋ ጎይታና ኢየሱስ ክርስቶስን ፍቅሪ አምላክን ህብረት መንፈስ ቅዱስን ምስ ኩላትኩም ይሁን አሜን። ቃል ህይወት ይስማዕልና ብረግጽዎ ኩሉ ሻባና ዝብሮ ህራይ ጸጋ ካብ ንሕና እውን ጸጋ ካብ መልኣቱ ጸጋ ብልዕሊ ጸጋ ተቐበልና ህራይ ረዘነት ሓብትና ቁፅሪ ምዕራፍ መጽሓፍ ዳዊት ካብ 16 ቁፅሪ 8 ንእግዚአብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅኒ ምስታለኒ ተስፋት ትኸይድ ኮይና ጽቡቕ ብጣዕሚ ጽቡቕ ምስታ ዝፍውስ ኣምላኽ እውን ትኸይድ ምስ ኩሉ ትኸይድ ህራይ ኣቦና ሓንቲታ ኣብታ ዝፍውስ ኣምላኽ ትብል ህራይ እግዚኣብሔር ንሙሴ ደቂ እስራኤል ክመርሖም ምስ ሰገርጉዑ ከለዉ ዝበልዋ ብዘፀአት ምዕራፍ 15 ቁፅሪ 26 በለ ድማ ድምፂ እግዚኣብሔር ኣምላክካ ተጠንቂቕካ እንተሰማዕኻ እታ ኣብ ዓይኑ ቁኑዕ ዝኾነ ከዓ እንተገበርካ ትእዛዛት እውን ፅል እንተበልካ ኩሉ ሕጉታቱ ድማ እንተሓለኻ ኣነ እግዚኣብሔር ፈዋሲኻ እየ እሞ እቲ ናብ ግብፂ ዝሰደድክዎ ሕማም ኣይክሰደልካን እየ ቃል ህይወት የስማዕልና እግዚአብሔር ይደግፍኩም አቦና ቃል ህይወት የስማዕልና ሕራይ ሓብትና ፍረወይኒ أبي مكيتا مزمور داوود معراف 22 ናብ ቤተ እግዚአብሔር ንኸይድ ምስ በሉንስ ተሓገዝኩ ኣፍታ ኣብ ቤት ኣምላኸይ ዝርከብ ፈውሲ ኢለ ከምኡ ኢለ ገሚተ እየ መሪፀ እያ ብጣዕሚ ፅቡቕ ኣባ እግዚኣብሔር ንዘለኣለም በረኸትን ህይወትን ዘለኣለም ኣዚዝሎ ኢሉ ናይ ብሓቂ ኣብ ቤት ኣምላኽ ጾርና ክንራገፍ ኢና ንኸይድ ሕማምና ክፍውስ ሓትያትና ክሕድገልና ጾርና ክቐለልና ኩሉ ንፅበዮን ንደልዮን ሰናይ ነገር ክገብረልና ኩሉን ብኩሉን ኢና ንመፅእ ብጣዕሚ ፅቡቕ ኣለኹ ቃል ህይወት የስማዓልና ሓራይ ካልኦት ሕራይ ስለ ቃላቱ እግዚአብሔር ዝተመስገነ ይኹን ኣዴና ዓይነ ዓለም ደጊምና ዝማሬ መላእኽቲ የስማዓልና ኩሉ ግዜ ክትዝምራሉ ክትዕልላሉ ከተመስግኖ ከተገልግሎ የንብርክን ወሓዚ ፀጋ ኣሎኒ ወሓዚ ፀጋ ኣሎኒ ወሓዚ ፀጋ ኣሎኒ ኣብ ልበይ ዘለዓለም ህይወት ወሓዚ ሰላም ወሓዚ ፍቅሪ
وحاز رستي زبارخ قويتا زفوس أملاخ زستمهر أملاخ ألوني أبسماي سلقالاتو እግዚአብሔር ዝተመስገነ ይሁን حراي ምናልባት ድሕሪ ኢልኩም ዝኣተኹም እንተሊኹም ሎሚ ከም ፈቃድ እግዚአብሔር መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 4 ኢና ዘለና እዚ ከዓ እቲ ከምቲ ምናልባት ዝሓለፈኩም እንተሊኹም ተመልስኩም ክትርእይዎ ትኽእሉ ኢኹም ኣብቲ ቀዳማይ ደቂ እግዚአብሔር ዝብል ዘሎ እንታይ እዩ ብክርስቶስ ወረስተ ኣምላኽ ኢና ኢሉ መዝሙርና ከዓ ብርግፅ ምስኡ እዩ ዝኸይድ ዘለዓለማዊ ርስቲ ዝብል ምስ ክርስቶስ ብክርስቶስ ወረስተ ኣምላኽ ኢና ንክርስቶስ መዋርስቱ ንኣምላኽ ከዓ ወረስቱ ኢሉ ዘለና ርስቲ ኣው ይጅምር እቲ ካልኣይ ሓርዮት ጳውሎስ ናብ ሰብ ገላትያ ይብል ኩሉ ግዜ ኣገልጋሊ ንመጓስኡ ካሓሊ ንመጓስኡ ክርሕርሕ ከም ዘለዎ እቲ ካልኣይ ከዓ ምሳሌ ኣጋርን ሳራን ሕቶውን ኣቕሪቦ ኣለው እዘን ኣንስቲ እዚአን ንምንታይ እየን ዘመልክታ ንምንታይ እዩ ብምሳሌ ገይሩ ክምስለን ደልዩ ሐዋርያ ቅዱስ ጳውሎስ ንሕና ኸ ደቂ መን ኢና ኢሉ መወዳእታ ንሕና ደቂ ታጭዋ ኢና ኢሉ ብርግፅ ንሕና ደቂ ታጭዋ ኢና ደቂ ተሓራ ዝኾነት ኢሉ ስለዚ ደቂ ታጭዋ ክንከውን እንተኮይንና ከዓ ክንገብሮ ዘለና ኩሉ ክንገረልና ፀኒሑ እሞ ስለ ቃላቱ እግዚአብሔር ዝተመስገነ ይኹን ምናልባት ኣብዚ ኣስተንቲነ እዚ ተረዲእኒ ወይ እዚ ኣይበረሃለይ ንብሎ እንተደኣልዩ ትግቲ ኣውደ ምህረት ናይ ጉባኤ ናይ ህዝቢ እሞ ናብ ህዝቢ የረክቦ ኣለኹ ኣቦና ምርጌታ ቃል ሂወት ተስማዓልና መዓዛና ንእሽተይ ካብቲ ደስተንተን ክወኽብል መመርታ ኩሉ ከዓ መመሊሱ ምግላፁ የብዝሓልካ ኣለኹ ስማዕ ኣቦና ወስምዕ ኣለኽ ቅዱስ መዓዛ ቅዱሳን ሕራይ እሺ أجلس كابزياس دا تمهرناس انتا خستن تنسانيحي ودتا جوا قبل كله ندينا سارة بزي نصبايا دا أمبر أبتك الكيدانا تسانيحا تتصبا زقبا نيرو انتا قوناقن بعلا بزهابتونا أبونا أبراهام كا اسماعيل كولد كيلو مالتي حجي كنتا كسن تسانيحيس أبتناك الكيدان زلنا أزيو أتكرو صبق خون ቃል ኪዳን ሲ ብቐንዲ እቲ ትወልዶ ውላድ በቲ ሕጊ እግዚኣብሔር ዝኾነ ይኸውን ካልኣይ ከዓ ውሉድ ክበሃል ከሎስ ውሉድ ሲ ክርስቲያን ዝኾነ ኣምላኹ ብጥምቀት ማለት እዩ ብጥምቀት ክውለድ እቲ ዝበለፀ ኣብ ናይ ቃል ኪዳንን ናይ ጥምቀትን የኸስተባሃል ፀኒሐ ማለት እዩ ሕጂ እቲ እግዚኣብሔር ደይፈትዎ ውሉድ ማለት ደይፈትዎ እግዚኣብሔር ዝፀልኦ የለን ግን ካብቲ ክትበሃሎ ዝፀናሕካ ክትፅበ ከም ዘለካ እንተ ዘይተፀቢኻ ከዓ ሳዕቤን ብዙሕ ምዃኑ ማለት እዩ ኣብ እስማዒልን ኢሳቅን ሲ ኣብ ስጋ ሕጂ ዘይወፅእ ጉዳይ ኮይኑ ዘሎ ማለት እዩ እቲ ናይ ክርስትና እምነት ዘይምፅባይን ዘይምዕጋስን ኣብ ቃል ኪዳንካ ከዓ ብትዕግስትን እግዚኣብሔር ክትፅበዮ ከም ዘለካ ይርዳእ ነይረ ማለት እዩ ካልኣይቲ ከዓ ሰዓት እግዚአብሔርና ሰዓት ዘይግድቦ ንዓና ግን ሰዓት ኣዝዩ ኣገዳሲ ምዃኑ እግዚአብሔርም ሰዓት ይብል ሰዓቱ ዘይኣኸለ ሰዓቱ ዘይኮነ ዘይገበሮ ግዜ ከኣታት ከዓ ነይሩ ኩሉ ነገር ብሰዓቱ ከም ዝገብር ንእግዚአብሔር ግን ሰዓት ከም ዘይግድቦ ንኣምላኽና ሰዓት ዘይግድቦ ንዓና ግን ሰዓት ኣዝዩ ኣገዳሲ ምዃኑ ኣምላኽና እውን ንሰዓት ከነስተባሃለሉ ይደሊ ማለት እዩ ሕጂ ኣብቲ ይሁዳ ከብልዎ ከለዉ ሲ ብዘይ ሰዓትን ብዘይ ግዜኡን ከዓ ዘይገብሩ ከም ዝነበረ ከብል ፀኒሐ ከስተንትን ፀኒሐ እሞ ኩሉ ነገር ንገብሮስ ብትዕግስቲ ካልኣይ ከዓ እቶም ነፍርዮም ፍርያት ከዓ ብጥምቀት ክሓልፉ ከም ዘለዎም ዘይተጠመቐስ እግዚኣብሔር ከም ዘይረኽቦ እዚኣ ናይ ጥምቀት ኣብ ዘይምፅባይ ከዓ ክልተ ዓይነት ኣንፃራዊ ዝኾነ ኣብ ሽግር ተኣቱ ማለት እዩ ዝተጠመቐን ዘይተጠመቐን ካብቲ ዝተባሃልካዮ ትፅቢት እግዚኣብሔር ዘይምፅባይ ከዓ ሳዕቤኑ ኣዝዩ ብዙሕ ምዃኑ እዚአን ተረዲኤ ማለት እዩ ካብታ ናይ ሓውና ክገልፀልና ፀንሐ ቃለ ሂወት የስማዓልና ገዲፈኩም ቀኒኤ ኣጋጣሚ ቢዚታት እንዳኾንኩ ኮይነ እሞ እግዚኣብሔር ኣብ ፀሎትኩም ደግፉኒ ቃለ ሂወት የስማዓልና ብጣዕሚ ኣገዳሲ ናብቲ ማሕበራዊ ናብራ ኣብ ክርስትና ሂወት
زلنا أقداسي أبقى الكدان زلنا رديت كمون أملاخنا جزية زي قدبو بجزية زعي أملاخ مخانو مفلات بتعام عبيت نقراتي غي أب رومي يبز حلف بزرعنا يبز عباق الكدان أتسر قدس تغينو تشنفر كا قدس يزغون تزاري قدس تغينو أتمهر تغا قدس يزغون المالد سلازي قدسان ولد كنولد تغينا أتمس أملاخ زلنا ركب ناي صلوت جزية ناي إمنات جزية ناي استنتونا جزية نحنا مستعززنا إجزابير زرقنا زبارخ نحنا مستعززنا إجزابير ما حصلنا زبارخ صحيح الله تن إجزابير زفرحو خم تأزازون بهز بلو بصي مسبلا انتايلو له زروا عم مدرخ السلطان ولا دقنعات كأخبار خيلو ولا دقنعات كبار خيلو سلازي بزح جزية نإجزابير كي تعززنا دكنا عزوزات نكون نسبة أزي فتحاوي يكونن أي مسن كايم سلازي إجزابير مسجن كم تحبتنا مع ذا قدوسان كتب لنا تصنحت قال كدان مالت مسرتاوي هوتنا أي مالت قال كدان مش مالت مستزل عالماوي هوتنا زنبري قال كدان مالت ببهر أملاخ زنبر مخنياتو أتي بهر أملاخ النار أخا زنبر بحاجوس نأملاخ كتحجوسو إلكا نأملاخ كتحجوسو بعين أملاخ تري إلكا زنبر نابراس لزخونة أبقى الكدان زلنا رديت تخلأي تخا زابير جزية زي قد بقى بجزية السر أملاخ نعنا خمهرنا أملاخ عندي أبزدل هو زدل هو خجبر زبل أملاخ يكونن نسوس لزخونة خمتار حسنات شعت تورحن حمش معلتن أب محسن تسبيه مالتي قال هو تسمع لنا حبتنا مع ذاك الدسا أمين أمين الراي كالوت مساق أتقيلسي زناي صباح دلنا بروجرام ناي تشرشنا كل سب درجة سميعو خون خيلي بدي سمعون حجي أزيو أقداسي تمرتي كم زلو مالتي حجي انتاي أنا زبل قال كيدانسي بدعم كبر انديو حجي سأن مرد أخاقا اتحدار يفرس دق خاون دفرارسو يخونو مالتي حجي نزع عين الزي تمرت وسيل ناسي نتوم نفريوم فريات كا ندقنا خنبل تعين التمرتي أزيو أقداسي مخانو بعد كريستوس كا مجمران قال كيدان زبارة خمو كاو قلت صوت نحكم كا تمولد كا كوم أوناي سدرا بيتهم حيزهم كا إجزابير فرحات زحادرو حدار مسريتهم نجزابير زخون ولد نخولدو بذات مرتزي آسي حدار تعريا بذات مالي زخد كواس هيوتي تستخاخيلا زبلا أحوات كبنا كومون تم أودات أحواتنا عند حرقة لقلا مفحفة حلو ومسي كابزة مرتزي كنت من تاي مخسب مخانو أنا قوالة حدار تزي بالليل أزي بقى هارر دبلوناي ود سبسي كوم عينت هيوت مسدق وخلف أزي دس بلنمو أقداسي يا مزات مرتنا تخيد قبل دلي إبونا سوري قال هو يسمع لنا أبز حلفة جزينا بحريات 70 سبيتن دك مثل كم دك أملاخ 7 كبعل سبيت زبيو سبيتون كبعل بيتات زبيو كونو زلنا ناي بحكي حاونا دياكون بروفيسور برهانة ناي بعلو ناي بعلت بيتو عير تكيت كفيلوم ناي كله نجر وزعتات أفكيلهم كل جزية زخاف له زلون تاي إجزابير زحدر اللهم واقع انتاي كم زخاف لهم إجزابير سلازي فولتيهم مالت سلازي نحنا كلها يزم الكتنا توم حدار زلنا حما دار كنا خمي كم نحز توم زحلفنا يو ندكنا نخلوت سبات كم يقرنا نحجز توم بدحر حجي قال كده نعسر كم يقرنا خم قال إجزابير ننبر نزو كله نفلت يمو صباح كلها أنا تقدشنا خنساتوفو نا إجزابير قدس فقاري هنا لنا سبق ما ذكرتاي حبتنا مع ذا قدسان هراي كالوت هراي كالوت هراي أو كتريش دشة ولد سلازهم كونكا أملاخ نتا أبا أبو
إلو زصوع منفس ودو ناب لبنا لأهوي ولود سلازغونكم كا أملاخ نتأبا أبو إلو زصوع منفس ودو ناب لبنا لأهو بزغا أنتاي كوينا بزغا بكريستوس ورست أملاخ كوينا سلقالاتو እግዚአብሔር ዝተመስገነ ይሁን ሕራይ ካልኦት ሰንበብናዮ ዘስተንተናዮ ወይ ዘለና ሕቶ ሓንቲ ሕቶ ኣላ ንቦና ኣብ ቁፅሪ 10 መዓልትታትን ኣዋርሕን ግዜታትን ዓመታትን ትሕልው ኣለኹም ትብል ብዙሓይ በረህትለየን እዚሲ ነዚ I think ተረዲኣትንላ ግን ሞር ክትበርሃለይ ደልየ እያ ቃለ ህይወት የስማዓልና ሃብተና ረዘነት ምስ ምጽለት ሸዓት ተተሓሓዝያ ንኣምላኽ ምስ ፈለጥኩሞ ምናዳውን ኣምላኽ ምስ ፈለጠኩም ከመልኩም ናብቲ ሕማቕን ስለ ቃላቱ እግዚአብሔር ዝተመስገነ ይሁን ናብቲ ሕማቕን ድኻን ምሁሮ ቁልዕነት ዓለም ከም ብሓድሽ ይምለሱ ኣለኹም ከም ብሓድሽ እውን ካብ መጀመርታ ሒዝኩም ባሮት ክትኮኑ ትደልዩ ኣለኹም ሕጂ ምዚኣ ምስ ተተሓሓዘ እዩ መዓልታትን ኣዋርሕን ግዜታትን ዓመታትን ትሕልው ኣለኹም እዚ ዓመታት ዝሕልዎ ብፅቡቕ ነገር ነይሩ እንተዝኸውን ብጣዕሚ ንፅቡቕ ነገር ዓመታት ምሕላው ፅቡቕ ነገር እዩ ግን ንሳቶም ንክርስቶስ ከይቅበሉ ክብሉ ብመንፈስ ህልኽ ክሳብ ሕጂ ክርስቶስ ብድሕር ሕጂ ዝውለድ ትቦታትና ዝቐተልዎ ብምሉእ እቲ ማሕበረ ኣይሁድ ስኾም እዩ ዝብል ዘሎ ማለት እዩ ክርስቶስ ብድሕር ሕጂ ይኽወለድ ዋላ ትሒዞሞ ዝነበሩ ናይ ትንቢት መጻሕፍቲ እንተተጋጨወ እንዳሰረዙ እንዳደለዙ እቲ ግዜ ኣኸለን ገና ክርስቶስ ብሕጂ ክውለድ ከምኡ ዝብል ትፅቢት እዩ ዘለዎም ማለት እዩ ስለዚ እቲ ቃል ጎይታ ኣብ ማቴዎ ኣብ ዮሃንስ 5 ኢልዎ ዘሎ ከዓ ኣነ ብስም ኣቦይ መፅየ ኣይተቐበልኩምን ነቲ ብገዛእ ርእሱ ዝመፅእ ከዓ ክትቅበልዎ ኢኹም ዝብል ነቲ ሓሳዊ መሲሖም ከም ክርስቶስ ገይሮም ክቕበልዎ ማለት እዩ ምናልባት ንእሽተይ በሪሃ ክትከውን ተስፋ ገብር ረዘነት ሓብተይ በሪሃ ክኮየት ሕራይ ኣሜን ኣሜን ንኩላህና ቃል ህይወት የስማዓልና ሓውና ዶክተር ክፍላይ ሕራይ ኣቦና ይቐኒየለይ ቁፅሪ 18 ሕራይ ግናኸ ንሳኻትኩም ከለኹ ጥራይ ዘይኮነስ ኩሉ ሳዕ ንፅቡቕ ምቕናዕ ፅቡቕ እዩ ቅዱስ ጳውሎስ ፀገማቱ ከይሓብአ ግና ከየማረረ ከምቲ ኣብ ካልኣይ ቆሮንቶስ ዝተምሃርናዮ ምስ ዝደክም እየ ዝብርትዕ እናበለ ብምጓዓዝ ነቶም ሰብ ገላትያ ብክርስቶስ ንምፅናዕ ኣብዚ ምዕራፍ ብዛዕባ ተግሳፁን ምዕደኡን ንምሃር ኣብ ቁፅርታት 13 ክሳብ 15 ከም እተነበልና ቅዱስ ጳውሎስ ወንጌል ክሰብከሎም እንከሎ ነቲ ናይ ስጋ ፀገሙ ከየስተንዓቑ ከም መልኣኽ ኣምላኽ እኳ ደኣ ከም ክርስቶስ ኢየሱስ ከም ዝተቐበልዎን ዝከኣል እንተዝኸውንሲ ኣዒንቶም ኣውፂኦም መሃብዎ ኢሉ ይምስክረሎ እዚ ፀብፃብ ቅዱስ ጳውሎስ ከዓ ክሳብ ክንደይ ነቲ ዝተሰብከሎም ወንጌል ከም ዝተቐበልዎ እዩ ዘመልክተና ግና ንሱ ካባታቶም ብስጋን ቦታን ምስ ረሓቐ በቲ ዝተሰብከሎም ኣይፀንዑን ስለዚ ከዓ ግናኸ ንስኻትኩም ከለኹ ጥራይ ዘይኮነስ ኩሉ ሳዕ ንፅቡቕ ምቕናዕ ፅቡቕ እዩ ኢሉ ይምዕዶምን ይግስፆምን ንሕና ኸ ዝብል ሕቶ ክቐርብ ይኽእል ናብ ቤተ ክርስቲያን ክንከይድ ምስ ናይ መንፈስ ኣቦታት ኣሕዋትን ኣሓትን ክንጋባእን ክንራኸብን መጽሓፍ ቅዱስን ካልኦት ናይ ሃይማኖት ጽሑፋትን ከነንብብ ብጾምን ጸሎትን ኣብ ቅድሚ እግዚኣብሔር ክንቀርብ ከሎና ጥራይ ዘይኮነስ ኩሉ ግዜ ንጽቡቕ ምቕናዕ ጽቡቕ ምዃኑ እዚ ጥቕሲ ተሓሳስበና ንጽቡቕ ምስ እንተግህ እቲ ትግሃትና ህያባት መንፈስ ቅዱስ ኣብ ህይወትና ንኽዓብን ክነግስን ይድግፍ ይቐኒየለይ ክፍሪ ሃበለይ ናባኹም ኣቦና
قال هيوت يسمع لنا حاونا دكتور كفلاي هاي بحكي نصبق مغنى صبق يلو مالتي مخنياتو نصبق كم زقن لهم مسيلهم صبق كان مسيلهم نعاقا حليلك امبري زبل صبق كان بزمثل زي كونه زي قدوس كني ممر وانت قدوس اب تحت امام سيما قدوس كني زبحال زي قدوس كني زبحال كما إلهم نيرو ما انت خطق لهم تخل كلهم يدل اللهم بر بصبق حساب يكونن زقن لكم زلو جناخه مساحاتكم كل خطر زي كونس كل ساعة نصبق مغنى صبق كبري نزخر سميغون أتي زقان علم زلو خا أنت يا مالتي كريستوس أبلبهم كسأل مالتي مخنياتو نتا سماوي سالساي سماي بس يحس لازمته سبات كنجا خناقرو له كنجا كزاربو له زي كلو مستير بركة كبرت سلازرعية هيوت سلازرعية نفس وكف أماني نزات تسفازي أحيزو كسبة أمودة تقانا إذا تسفازي أوراس خخون يتبه جنا حواري قدس باولوس سلازي نسبق مغنى سبق يقبل كله ناتي زقانو قناها بتكبر كريستوس أباخاتكم كساعز السؤال كم بحدش اسعر لكم الله خوين سلقالاتو እግዚአብሔር ይመስገን ይሁን هراي نالبات حصرا بالله خون زخون خيهلونا إلى ممر عدينا ممر سارانا حجرينا عنت بيد حفاوي لالا سوري أبوي مرقيتانا عنتويا هراي ግን ኣንቶይ መዓዛ ቅዱሳን ዘበለታ ዘስተንተነታ እንታ ሽሙሲ ብጣዕሚ ክሰምዓ ዘድልየኒ ንዓይሲ ናይቲ ምፅባይ ናይ ኣምላኽ ጊዜ እንዳ ምሕረትና እና ብጣዕሚ ንዓይሲ ከብለሉ ዘድልየኒ ነገር እዩ ነይሩ እሞ እሱ ክብል ደልየ ኮንኩም ግን ናይ ብሓቂ ብጣዕሚ ዝጠቕመኒ ክሰምዖ ዘድልየኒ ነገር ነጊራኒ እሞ ብጣዕሚ ታሃቢለ ብጣዕሚ ዘድልየና ንኩላህና ምክንያቱ ጎይታ ደጋጊሙ ነቲ ግዜ ፍለጥዎ ኢሉ ማለት እቲ ግዜ ፍለጥዎ ንኩሉ ገግዜ ኣለዎ ነቲ ግዜ ፍለጥዎ ምክንያቱ ነቲ ግዜ እንድሕር ዘይፈሊጥካዮ ተምሃራይ እንድሕር ኣብ ሰዓቱ ብትምህርቱ እንድሕር ዘይበፂሑ ሰራሕተኛ ኣብ ሰዓቱ ኣብ ስርሑ እንተዘይበፂሑ ኣብ ቤት ኣምላኽ እውን ኣብ ግዜኡ እንተዘይመፂና ብጣዕሚ ደጋጊሙ ጎይታ ነቲ ግዜ ፍለጥዎ ነቲ ግዜ ምልላይ ምስ ተፀገሙ ንስኻትኩም ንቐውዒ 4 ወርሒ ተሪፍዎ ትብሉ ኣለኹም እንሆ ግን መሬት ንዓፂድ በፂዓ ኣላ ክብሎም ናይ 4 ወርሒ ፍልሊ እንተዳልዩ ክሳብ ክንደይ ፀገም ከም ዘምፅእ ንኩላህና እዩ ዘድልየና እዛ ግዜ እዚኣስ እንታይ ይብለና ኣምላኽ ሕጂ ንዓ ኣብዛ ጉባኤ እዚኣ ኩለናስ ኣምላኽ እንታይ ይብለና እንታይ ይብለኒ ሕጂ ብዛ ሰዓት እዚኣ ኣምላኽ ካባይ እንታይ ይደሊ ስለዚ ነቲ ግዜ ምፍላጥ ብጣዕሚ ኣገዳሲ ንዓኽን ጥራይ ዘይኮነኒ ኩላህና ኣብ ነፍሲ ወከፍ ምክንያቱ ንኩሉ ገግዚ ኣለዎ ኢሉ ማለት ምክንያቱ ብዙሓት ሰባት ግዜ ሰኣን ምልላይ ፊሊክስ ክንዲ ሃዋርያ ቅዱስ ጳውሎስ ዝኣክል ህያው ቃል ኣቐሚጡሉሲ ብሓደ መዓልቲ ዲኻ ክርስቲያን ክትገብረኒ ደሊኻ ኢሉ ተረዲእዎ ኣለኩ እምቧ ንዓኻ ጥራይ ዘይኮነ በጀካ ዝመቃውሒ ኩሉ ሰብ ኢሉ በል ካልኣይ መዓልቲ ባዕለይ ክፅዋዓካ ሕጂ ኺድ ወፊሊክስ ከዓ ካብ ጳውሎስ ገንዘብ ተረኸበ ይቋመት ነይሩ ሂወት ዝኣክል ቀሪቡሉ ነይሩ ብድሕሪኡ ፊሊክስ ተነሲሑ ተመሊሹ ዝብል ኣይተፃሕፈን ስለዚ እታ መዓልቲ ሕጂ ኣይብል እግዚኣብሔር መንፈስ እዩ እቶም ዝሰግድሉ ከዓ ብሓቅን ብመንፈስን ክሰግድሉ ይግባእ ኣምላኽ መንፈስ እሞ ንኣምላኽ ብሓቅን ብመንፈስን ዝሰግድሉ ግዜ ክመፅኡ እታ ሰዓት ከዓ ሕጂ ኣይብል ስለ ቃላቱ እግዚኣብሔር ዝተመስገነ ይኹን حراي حبتنا هيوت أوبن أنا حتى أشي مختبر هاللي دليل زلخو سي حتى لاتن غرفتي أبتا مثالي أقارن ساران حجسي كابتا عسران حدن كل عينوي أحسرا بيلسي أبراهام كاب أقار كمباريا سارة أخن شوي غريبوان على لوجن دحري تمشوا أقار كم دبر سينا سارة أخم يورسالم
تتردي خوين حجز زي انكلتين بفرنتسي نعنا بز اوانزسي the whole paragraph actually بخمينا نحنا ابز حجي كنبلا نخل زي اختبره لي اب نحنا جيزي حجي بزلنا ياسي اذا زي اتبحيلا زلاس بخمي كمي اقال على الصاقور تكستا كويني كبر هاليك على اب قصر 24 سي هو እዚ ምስሊ እዩ እዘን ኣንስቲ እዚአን ክልተ ኺዳን የነን እታ ሓንቲ ኺዳን ካብ ደብረ ሲና ንባርነት እትወልድ ንሳ ኣጋር እያ ኢሉ ኣጋርሲ ኣብ ሃገር ዓረብ ኣብ ደብረ ሲና እያ እሞ ንሳ ነዛ ምስ ደቃ ኣብ ባርነት ዘላ ኢየሩሳሌም ትመስል ኢሉ እታ ናይ ላዕሊ ኢየሩሳሌም ግና ጭዋ እያ እሞ ንሳ ኣዴና እያ ኢሉ هجي كلتا خيدانات الوزلة بولي كيدانن حديث كيدانن مالتي اوكي ابولي كيدان نحنا دك ابراهامنا دكنا نحنا دك موسينا نابولو نكريستوس مقبال ابيمو مالتي هجي تا دبر سينان يروشاليمن يلكنت اشم غير كيانيركي اب كسر كان حمشن اغارسي اب هاجر عرب اب دبر سينا امو نسا نزا حج مسدك عبارنا زلا يروشاليم تمثل اتانا الى علي يروشاليم غنا نسا چوا امو نسا ادينا حجي اب را يوحنس اندحركينا بزعباتا سماويت يروشاليم قبل كله اب را يوحنس حدش سماين حدش مدرن يلو بزعباتا سماويت يروشاليم يبل مالك حجين كريستوس ابولي كيدان اب امنت اب غزرت اب اوريت امينوم كريستوس كم غويتا اند زي تقبيلمو ابارنت አለው ማለት ተመልሻት ከውን ተስፋ ገብር وتردات نحجبنا ثانك يو تناي بوليك ناي حدش كدانن ناي بوليك دانن يقستايت غبرا زلو ريفرنس غبرا زلو مالتيو بتعمي حجين كريستوس كم مدحانيهم كقبلوا يسعر زلو مالتي Okay. Thank you. ناي بحكي قال هو تسمع لنا بنا. آمين. نقول الله هنا قال هو تسمع لنا هو تحب. الرأي كالوت. الرأي حبتنا فرويني. الرأي أبي مرقيتا. أنا خاص هذا تم عارفة هذا معرف سياسي. نعم لا أقصد الساعة خمدي الله. معناته إن سارة أب إرجانا إيو ولاد هيبوا بس حجزلنا يو ناي ساينتست نجر حتى حمشن عمت ريسكي يوم دولو الذكر نتوم كأمو زي كله كمان عابي مسرجع خويني يسمعني معناته نعم لحسي كل الذكر علي نتي زما خانة خصيصي ما هتنسي كم حدش غيروا مالتي فلازم أملاح ناسي كله عاب إيدو محانو يتردي مالتي دعم صبوك عليه وتسمع لنا حبتنا فرويني أماركوس الشعة عسران سلستنسي نزعمن كل يكالي لمالتي نزعمن كل يكال اتا روما يتبهال تسفى مغراز اب مصحف سيطان تريا زلا مالتي اب مصحف እግዚአብሔር ግን نزعمن كل يكال عدميخا حليفون دي هو عدمي زحدس أملاخ اللني ميت كان ديخا وميت زتنس أملاخ اللني تفيخا ديخا وتفيخ زملس أملاخ اللني رخيص كان ديخا ورخيص جن زقدس أملاخ اللني سلازيك زابير مسجن بزح جزية سأجم زفترة لنا انتايو نحيلا أملاخ نسرح أملاخ بحق فترة المزنخ ولا ناي مالد هدينا سارة أيتجاجيتن بحق فترة أيتجاجيتن قالت يسع عمد كوينا مسبونا إبراهيم زنبرا نايكيدان ركب بشمقلنا بعد ما مخنيات أو قاريسو كله تنايسقا نقرت في إلا كمل آخر بزخونة تلوك جزية حجيك تولدي اختبها الكلا كمي زيت السحق كمي كزيت دنقص مالتي كومي أتبل بعل بيتي أريقيو إبراهيم أريقيو نعيون فتوات قدي في النيو حجري فتوات كل على لا أتحسب مالتي إذا قول انتايو بحق تفترو سلاس سرعته مبزحته جزية سب
ኣብ ተስፋ ምቁራፅ ዝወድቕ ብቅድመ ይዘሎ ብድሕረይ ዘሎ ብጎኒ ይዘሎ ስለዚ መወዳእታ ታሪኸ እዚ በቃ ካብ ከምዚ ምዃን ከምዚ ሕሸኒ ኢሉ ዘይተደልየ ስጉምቲ ዝወስድ ማለት እዩ ስለዚ ንእግዚኣብሔር ዝሰኣኖ ነገር የለን ከማ ኢልዋ ንእግዚኣብሔር ዝጨንቆ ነገር የለን ስለዚ ኣብ መወዳእታ ኢድ ኣምላኽ ምስ ጣዕመት ኣዴና ሳራ እንታይ እያ ትብል እቲ ኩሉ ዝኽእል ሰሓቅ ገይርለይ እሞ ዝሰምዐ ዘበለ ምሳይ ይስሓቅ ኢለ ብኡ ከዓ ይስሓቅ ተባሂሉ ዝተፀውዐ ማለት ቃል ህይወት የስማዓልና ፍረወይና ሓብትና ብሓቂ ንእግዚኣብሔር ዝሰኣኖ ነገር የለን ኩሉ ግዜ ከነስተውዕሎ ግን ኣምላኽ ኣነ ዝሓስበልኩም ሓሳብ ደሓኒ ኢሉ ማለት ኣነ ዝሓስበልኩም ሓሳብ ደሓኒ ኣምላኽ ኣብ ስሩሑ ይጋገን ዋላ ንዓና እንተመረረና ዋላ ንዓና እንተኸበደና ዋላ ንዓና እንተፀልመተና ዋላ ንዓና ምርዳእ እንተኣብየና ሓንቲ ነገር ግን ንርዳእ እግዚኣብሔር ኣብ ስርሑ ኣይጋገን እግዚኣብሔር ንዓይ ዝሓስበለይ ሓሳብ ንደቁ ዝሓስቦ ሓሳብ ደሓን እዩ ክብሪ ንዝኽርስሙ ይኹን ቃል ህይወት የስማዓልና ፍረወይና ሓብትና ሕራይ ካልኦት راي ممرتهل من فروين حبنا حراي كالوت زغنا حتى ريتو زستنتنا ينتليو جزي لنا كومون تخوين خا جزينا قرار بالمو أبنا بملاك سلام قال هيوت قال معدان هيبوم بصلوت كعزولنا أو دم محرت نبنا بملاك سلام قراي أبنا أني لي كبرتي هذا لي زمان قلقلتكم يبارخ حونا نمر تخلو نمليسو مقلاتو يبزحلكا كله قعز خادمة يابير كأكاديميخا يخيد مزمور زمركي حفتنا أين علم كم وين نتا معرف بخفلا زنببكم نتات زمرت مزمور وين بتقصتات كاب حدش كيدان كابلي كيدان زسنخم كم وين زتردعكم زستنتنكم زقلسكم زي تردعكم دمان كلنا زخون كتحتو صنعكم كلكم أبزز لكم مخونكم እግዚአብሔር ዘመን አገልግሎትኩም ይባርኽ ግዚያኹም ድማ ይባርኽ እዚ ጉባኤ እዚ ድማ ኣምላኽ ይባርኸልና ዝያዳ ኩሉ ብመንፈስ ዓቢና ድማ ኣብ ጉባኤ ቅዱሳን ኣብቲ ናይ ዕረፍቲ ቦታ ኣብቲ ናይ ዘለዓለም ስፍራ ክፍሊ እንረኽበሉ ጉባኤ ይግበረልና ኣብዛ ምዕራፍ ብዙሕ ክበሃለና ፀኒሑ እዩ تعني كحسبا زطنحكو كابزا معرف دما أبتا قطري 16 أمخي حقي سلازنقركم دو صلائي كوينكم إلو كاب قدم أتحجنا انت دعا رئينا يو كابتي حاسوت تزاريبو زصلا حق تزاريبو زصلان حق تزاريبو واغا زغفلن يبزح سلازي حواريا باولوس دما حقي سلازي نغركم دو صلاي كوينكم حقي مراريا نزتقبلا حرات توسيا نزي تقبلا شلل زبلا دما قداي تقبر أفرد دما تودق إياه أب زمنو نبي
ኤልያስ ንኣክዓብ ሰብኣይ ኤልዛቤል ሕማቅ ክገብር ከሎ ክገንሖ ክግስጾ ከሎ እቲ ካብ እግዚኣብሔር ዝመፀ መልእኽቲ ክነግሮ ከሎ ኣክዓብ ግና ኣብ ክንዲ ነቢይ ኤልያስ ዝሰምዖ ሰሚዑ እውን መገዱ ዘቕናዕ ንኤልያስ ብምንታይ ይርኦ ነይሩ ብዓይሊ ጽልኢ ኣታ ጸላእየይ ንእስራኤል እትዕገርግር ንስኻ ዲኻ እናበለ ብኽፉዕ ዓይኑ ዝጥምቶ ዝነበረ እዩ እንታይ ስለ ዝኾነ ሓቂ ስለ ዝጸልአ ሓቂ ስለ ዝነገሮ ኤልያስ ኣክዓብ ንኤልያስ እንታይ ይኮነ ነይሩ ጸላኢ ይኮነ ነይሩ ነቲ ሓቂ ብዘይ ምስምዑ ነቲ ሓቂ ብዘይ ምቕባሉ ነቲ ሓቂ ተቐቢሉ ድማ መገዱ ብዘይ ምቕንዑ ድማ ብዝኸፍአ ቃል ኣብ መጽሓፍ ቅዱስ ኣክዓብ ተጠቂሱሎ ኣብ ቀዳማይ መጽሓፍ ነገሥት ምዕራፍ 21 ቁፅሪ 15 እንታይ እዩ ዝብለና ሰበይቱ ኤልዛቤል ትድርኾ ነበረት እሞ ኣብ ቅድሚ እግዚኣብሔር ክፉእ ንምግባር ከም ኣክዓብ ገሩ እተሸጠ ኣይነበረን ካብዚ ከምዚ የድሕነና ንሓቂ ክንሽየጥ እግዚኣብሔር ይሓግዘና ሰበይቲ ኤልዛቤል ትድርኾ ነበረት እሞ ኣብ ቅድሚ እቲ ሰማይን ምድርን ዝፈጠረ ኣብ ቅድሚ እግዚኣብሔርሲ ክፉእ ንምግባር ከም ኣክዓብ ገይሩ ዝተሸጠ ኣይነበረን እንታይ ኮይኑ እዩ ኣክዓብ ንሕማቕ ነገር ዝተሸጠ ኣብ ቅድሚ እግዚኣብሔር ድማ ክፉእ ንምግባር ዝተደረኸ ሰበይቱ ድማ ንሕማቕ ነገር ትድርኾ ትመርሖ ዝነበረት እዞም ሰብኣይን ሰበይትን እዚኣቶም እንታይ ስለ ዝጸልኡ እዮም ሓቂ ምቕባል ስለ ዝጸልኡ እዮም እሞኸ ሓቂ ስለ ዝነገርክኹም ዶ ጸላእ ኮይነኩም ዝበለ ሐዋርያ ጳውሎስ ንኤልያስ ድማ ኣታ ጸላእየይ ኣታ ንእስራኤል እትዕገርግር እናበለ ንሱን ሰበይቱን ደምካ ከም ደም ከልቢ ክኸውን እዩ እናበሉ ዝሃድንዎ ዝነበሩ ከም ኣራዊት ኣብ በረኻ ከም ሰፍር ዝገብርዎ ዝነበሩ እንታይ ስለ ዝኾኑ እዮም እንተዳ ኢልና ሓቂ ክሰምዑ ሰሚዖም ድማ ክቕበሉ ስለ ዘይደለዩ እዮም ለሙን ኣሎዚ ሓሳቡ ዝፍተወሉ ሓቀኛ ድማ ዝጽላኣሉ ሓቀኛ ዝግለለሉ ሓሳቡ ድማ ዝሕብሓባሉ ዘመን ኢና ዘለና ግን ኣየገድሰና ሓቂ መን እዩ ኣምላኽ እዩ ንሓቂ ፍለጥዋ እሞ ሓቂ ድማ ሓራኸ ተውፃብኩም ሓቂ ክርስቶስ እዩ ብሰባት ከይንጽላእ ሰባት ከየግሉልና በይንና ከይንኸውን ከይንሕመ ኢልና ሓቂ ካብ ምግባርን ሓቂ ካብ ምንጋርን ኣብ ሓቂ ካብ ምምልላስን ከይንወፅእ ክንጥንቃቕ ይግባአና ምክንያቱ ካብዚ ከምዚ ናይ ኣክዓብ ዝኸፍእ ቃላት የለን ንሓቂ ስለ ዝኣበየ እዩ ነቲ ናይ ሓቂ ነቢ ነቲ እግዚኣብሔር ዝለኣኾ ነቢ ነቲ ሞ ዘይጠዓመ ንሰማይ ብናይ ሓዊ ሰረገላ
عريقو زلو حيال نبي حقنيا نبي كسع معسيهم نيمان نصقام تحنكسو أملاخ تخويننا أملاخ صعبو بعال تخوين دما أملاكم دما نعو صعبيلو بتبعات بحقي زجنح زنبرة إلياس مسمع سلازة أبويا نايتا كفئتي سبيتو إلزابيل مخري سلازة سمعسي أب قدمي إجزي أبيهر كاب كل سب كوفو نمقبار كم أك أبقرو زتشت أي نبرن أبوتات أديتات أحوات أحات حج نحنا بزعبة أك أب أي كنان كنزارب بزعبة هيوتنا إنا كنزارب لمون حق نقرنا له حق زنقرو ولا أنت وحدو حق بزحي يدلياني حق عركة يدلياني حق محازا ويدما قصر بزحات سبات يدليان إيو لمونا بعلمنا نريء زلنا أينا يتحق ديكونس أينا آيونات يوم تم بزحات بزحات زقو عزلو أينا إيو وتم بزحات زخدو لما قد أينا إيو وتم بزحات زقاتولو معصخة أينا إيو فباهيلو بزحي زدليلو انبر حق دما كتمم يلو زي تغل زمن إنا زلنا مغنياتو اتم حق دزاربو حق زنقرو أب حق زنبرو سلا زحميو سلا زتصرفو كم سلا سلا زرأيو أملاخ يسلا أطرح أملاخ أيقلل طرح مخه حق سلا زنقركم دو سلا أخوينكم أما اتننقرو طرح حق يخون اتحجنا زلنا مقد طرح مقد حق يخون نتنا ملخو زلنا أملاخ طرح اتحقنيا مخانو فليتنا تردئنا نملخ انبري حق بمقبارنا حق بمنقارنا عالم كتتاقعلنا عالم دما ستنس نساء كتقبلنا عالم دما بصبق عينا كترئنا إلنا انتدأ تتصبينا نكرستاس دو ستنس نساء الليئة نكرستاس دو بصبق تقبلات تيئة نكرستاس دو أنتبجبات الليئة نكرستاس نخبر زتاقع أداوي نبران سقالله زبلا أداوغن أشحات ينرن أما أبز زلنا كلنا نسمع زلنا دما حقي سلازنقركم دو سألائي كوينكم مخنياتو هوات كرسنا قبطرات أي سرحني قدف هوات كرسنا زل علماونا تسفا زل الناسي قبطرات يحنك كازو عبخا يقول عون أي مكاني نفسي كون نعخا يكون معبي أزبدلو تباهيلو نحنا خي ترفنا عينا نتصرف اللمن نحمي اللمن نوك أسلمن أما اتي نزاربون اتو زلنايون اتو نقبرون طرح حقي يخون انبري كبابينا زدوليو زي كنا نزارب حق نزارب يزلنا سبات انت اي سمامعهم زي كنا كنزارب زلنا حقي اينا إلنا فلتنا إنا كنزارب زلنا سبات قعز ولو إلنا زي كنا نقعز انتاي دا اتحق مقدي اينا إلنا ابت حقي مدفعتي حميت فتنة كسعمتون كمتسخلي حق سلازنقركم دو سلا أخوينكم ما سلا خلو زيابير أملاخنا مسقانا يبصحيو أبونا تلوكم أبزيا قرب توسكم لا دس بلاني كم تخوين جن بصلوات كن عصو إنا حفتنا معزا قدسام تقصى بيلهلنا نيرا أبونا ون دقيمة ما نيرم تا ناي صباح مدب
مس حجزتو حونا دكتور دياقون دكتور برهانه كم شيغان زاكل كيتو خفيلو كل نجارو بيلو كيدان تصنيعو كيدان بخبرة تتحيو كيدان دما سلام دلو انت دا اخوينو سلام دلو بيت كريستيان سلام دلو سدرابيت سلام دلو هاجر ونكتو اللي تخيليا بمبال يمص الله امو كلنا دما نزعبي تمرتزي اتوم ولدنا يعبينا زي شمقلنا دقنان كن مهرلو اتوم حجي تمرعنا اب حدار زلنا دما كل جزي حدارنا اند حدثنا يو نتزقو دلنا ملأنا نتزقو بطدما اناقنعنا شدانا نحنا نحقوصلو زيادة كل دم أملاخنا زخبر اللوك خنلنا نتوم جينا زي تمرعنا أب حساب زلنا دما شدان تاي مخانو أقدمنا فلتنا كنعاتو حونا يمسعى لمو كلهم دما مسيحهم تساتفو بيت كريستيان تعدم الله نقوها مسينا شعو كن مزقب نخلينا سأقام يبولون اتا كالا ايتي حبريتانا دما ناي قلعو ناي دقنا تمرتي كاب شدشتن فرقان كساب شوعتن فرقان تقرينيا بقدسات دك بيت كريستياننا حواتن حاتن تجميرو خمزلو كلنا نفلطينا نتوم مصاناتون بعلى ما يكونن زمصو ولدم يم حجمم زمصمو بتم حجمم زمصو ولد دما ابت صلاتن ابتقال املاخ دما انت خساتفو اب كندي سعشو عتن جمر كابز مصزن العربي شدشتن فرقان كن جمرينا نتوم زمصو دقم حجم ولدي من تخربحو من تخخسبو كاب كوفيلم سقيلم زخدو من انت كساتفو كابز مصزن العربي شدشتن اب كند سعشو عته سعش شدشتن فرقان كن جمرينا شدشتن فرقان تجميرنا دما اتا ساعتنا كل جزيتا مدبنا خلت ساعات سلازغونت اب كند تشعته شمنتن فرقان كنودينا مالتيمو ناشعو سبات غبرنا مص عربي شدشن فرقان كنجمرينا صباح دما ناينغو اب بيت كريستيان مدهاني عالم نخلنا بسلام حديرنا املاخنا ناي صباح سبات غبرنا سلا كله እግዚአብሔር ምስጋና ይብጽሐዮ ሁሉኩም ድማ አምላኽ ግዚኹም ይባርኽ ዘመን አገልግሎትኩም ድማ ይባርኽ እዚ ጉባኤ እዚ ድማ ክንጸድቀሉ መወዳእታና ክጽብቀሉ ድማ እግዚአብሔር ንኹልና ይሐግዘና እሞ መደብና ብጸሎት ክንዓጹ ኩልና ሓንሳብ ካብ ዘለናዮ ንበል من سلام صلى صلوت كم بعدش كلن زحز እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ من سلام زحنت العلو كل زغنت قدس بيت كريستيان لمن لنا قبل الحزب المؤمنين بزح سلام كد كل سلام سلطان زلو እግዚአብሔር አምላክና እዩ من سلام صلي بسمايات نبر ربنا شمك يقدس من استغاث تمصى فاركام تاب سمايكم دما مدري يكون علات انجرانا لما هبنا احنا نزبدلنا بدلنكم زحدقنا لهم بدلنا امسانا ندقلنا كفاد احنا نمبر فتنا يتتونا من قسن حيلن كبر نزل عالم ناتكايما امين وجت يا مريم بناي قدس جبريل ملاك سلامتا سلام لك كل خو بحنا خدنك لي خد سغاخون دنك لي خي اديا بير صبات كويتا سراوي سلام لك كل خو نسغاب انس برختي خي فركر صوم برخيو وملت تصقا جابير مساخيو اوفست دسبلكي حتياتنا خسر يلنا نفت ودخ يسكر كرسس منتانا محرت لمن لنا امين ونقول تحجيا بير لمن كان مالدا كان لنا ونقول سلام سلام هبنا كل يبقى خمو እግዚአብሔር አጥሬና ጸጋው ነፍሰልና የከኻን ንፈልጥ بعد አምላኽ ይብልና ቅዱስም ካን ሰምን ንጽውዖን አለና ኣብ ሰማይ ዘለኻ ንስኻ ሰላም ከዓብድ ነፍሲ ኩልና ሓድር ኣብዛ ዓለም እዚ ምንባርና ብሰላም ሓሉ ኩሎም መራሕትን ሰብ ስልጣን ብቅዱስም ካ ሰላም ሃቦም ኣብ ዙርያናን ዘሎ መኳንታ ዛብ ካ ምኽራብ ኣብ ምእታውናን ምውፃናን ዘሎ ጎራውትናን ብኩሉ ሰላም ሓልዎም ብህድኡን ብቕንዑን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚአብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ንዘለዓለም ዓለም ኣሜን። መሓረ ኣምላኽ መሓረልና ይቕረ ባህለ ኣምላኽ ቅርበለልና
ساعات معلت تبارك لنا قدس እግዚአብሔር أملاخنا ساعات زامشة زي أدما بارك لنا صلنا يصلوت دلي كترغبوا لمنكو وهبكم معصكو حبلو خفتلكم إلكان أخمو سخات ريون سخات قبلن صمن صلوتن سبعين قبلنا مزمر ملاك تقبلك تقبلنا تمهرنا يقال كادما قال كام خانو فليتنا تردينا كنا برلو أب كنا حدا سلاسة سسام سنة فرق مفريلو مودعتنا خنصبقلو نبخان نرخبلو ما قد خوينو خنمرحلو سخ حجزنا نعلم سلام نزازلنا يا هجر سلام نهجرنا نهزبنا قرابتنا من قنا سلام هبنا أب حمام زلو بصلو ذكرنا زبولنا أسماتهم نفلتهم زي نفلتهم نتام نفلتهم هبل السلاسية قبرة نسائية نقصة عزيب أكبرات فريوين وداسيا مريم قالوا أتون እግዚአብሔር أملاخنا السخات فلتهم نحنا قنا زي نفلتهم كم حدا سب قركا تفوسم تخليخا أبرحوق أبقربا زلومو كلهم حمومات بعين محرتكا تمتلنا يتكايد محرتك الزقا حلا من دمناكا حزن زخبر دومات أنا نعلنا ترى لسي إنهم تجنيقهم زلو يتكايد ورخ الزرقا حلهم مقاوح أبا أقارهم سنسلات أبا أداوهم تأسيرهم زلو دما سنسلاتهم بتيكا مقاوحهم سيركا حراو تسألنا يوفروا دحن يتولنا زقشوا دحن ملسلنا ولدنا النعبيم زلنا بارخلنا نعاخا زخونو قبرلنا نعاخا زي كونا يتهابنا قدس እግዚአብሔር أملاخنا زولد كل يحب سلنا بولدهم زحزنوا እግዚአብሔር أملاخنا حزنهم ناب حقوس بغياتهم ناب سحاق لوطلنا بسانا وعلك أخانا مسكنكا بسانا ختحضر دمان معوبكا زناي صباح مدب دما እግዚአብሔር أملاخنا عوت مدب بمنفسكات تمرح قبرلنا كلنا نمهرلو تماهيرنا دما شدانا بفقر بسلام بخبر نحزلو نعخانا مدخلو قبرلنا بناي دينا قدس رنجل مريم أمالادنات بناي ملاأخت ترادعنات بناي نبياتنا هورياتنا صادقان سمايتاتنا صلوتايت فلينا كم تنا هوريات زمهر كايوم أب سماياتنا برابنا نبلنا نسوعك لنا سمكا يقدس من قصة تمسا واركان تاب سماي كم دما أمدريكون عيلة نجرانا لما هبلنا احنا نزودلنا بدلهم زحدقنا لهم بدلنا نعوسانا دقلنا كفاد احنا ننبر فتنا يتأتولنا من قسن حيلن كبرن نزل عالمنا تكايما أمين وابزتي يا مريم بناي قدس جبريل ملا سلامتا سلام لكله اللي ناخد دنقليخي شقاقون دنقليخي الدي جابير صباط قويتا سراوي سلام لكله السقاوان استبرقتيخي ركرسهم برغيو وملقا يا بهير مساخيو وفي السيتي دسي بالكي اتياتنا سريلنا نفتو ودخي يسوس كريستوس منتانا محرات لمن لنا امين يفتح ويشري يزينو املاكنا مدانا يس كريستوس كانيكا كان سريات يردم ساتي ابسا ولدو لبركة برهان انتم عوية كانت اوي ديقنات وران سايرقوز انات ببسمكم كنفتانون صحاني يرسيانس كلوان سمات زيو مهار النكرسوس مال عصر تغلطي زيو مهار النكسوس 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 كمون بنت اجزتنا مريم مهار النكرسوس مال عصر تغلطي بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهار النكسوس بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهار النكسوس بنت اجزتنا مريم مكسوس بنت اجزتنا مريم مكسوس بنت اجزتنا مريم مهار النكسوس بنت اجزتنا مريم مهار النكسوس بنت اجزتنا مريم مكسوس بنت اجزتنا مريم مهار النكرسوس اجاغويتانا يسوس كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብዘዝ ዘለና የቦታን ዕፅፍን ድርብን ኮይኑ ይውረድ ነቲ ነዚ ጉባኤ እዚ ዝኸፈተልና ኣምላኽና ክብርን ምስጋናን ንኣምላኽ ይኹን ነቶም ኩልኹም ኣብዚ ጉባኤ እዚ ዝተሳተፍኩም ድማ ግዜኹም ይባርኽ ኣገልግሎትኩም ድማ ይቀበል እዚ ጉባኤ እዚ ድማ ገጽ ኣምላኽና እንሪአሉ ውሉድ ኣምላኽ እንፅዋዓሉ ድማ ይግበረልና ብሩኽ ለይቲ ስለ ኩሉ እግዚኣብሔር ምስጋና ይብፅሓዮ آمين قال هو تسمع لنا بنا آمين قال هو تسمع لنا بوتاتنا كلكم ما برتخلوا طعم ليتي باي هو تسمع لنا كلكم وانت اناني هبكم قال هو تسمع لنا بوتاتنا آمين آمين من كل عليه وتسمع لنا كلهم እግዚአብሔር
امين قال هو تسمع لنا بوتاتنا برخليتي آمين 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 كلنا كلكم اسم እግዚአብሔር ነቲ ቅዱስ ቤተ ክርስቲያን ትህቦ አገልግሎት ብምስታፍ ብኣንቃ ድዎን ብጥብዓትን ግዜኹምን ስራሕኩምን ኣወሃሂድኩም ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ኣስበተ ፍታን ይኽፈልኩም ትብል ቅድስቲ ቤተ ክርስቲያን ከምቲ ክሳብ ሰዓት ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና ከዓ ንዝመጽእ ግዜ ብድሓነ ሰላም ዓቂቡ ብከምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና ሰላም ለይቲ ብሰላም ይራኸበና آمين رغليتي نعم قال هو يسمع لنا دحن حضوره آمين نخلها قال هو يسمع لنا سلام ليتي ስለዚ ነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን ቃለ ህይወት የስማዕና ብሩኽ ለይቲ آمين እግዚአብሔር ዝተመስገነ ይኹን ንኹላህና ቃል ህይወት የስማዕ لنا አሜን تبارك هو تسمع لنا روح ليتي آمين نخلها ቃል ህይወት የስማዕ لنا سلام ليتي آمين